ለይቲ ዝኸዱ ሰብ መሰል ተኻሉ። ሓሊቡ እዩ ጅግና ቆራጽ በዓል መትከል፣ ተበገስ መንእሰይ ኣሰሩ ተኸተል። ሽሙ ኣይተቐብረን ድርጎ ህይወቱ፣ ተላዓል ዕጠቆ ዝናር ተያይቱ። ሰላም ሰላም ዝኸበርኩምን ዝኸበርክንን ተኸታተልቲ ኤርትርያን ሜድያ ኔትወርክ፣ ከመይ ቀኒኹም? ኣዚና ኢና ነፍቅረኩም። በቲ ኩሉ ትገብርዎ ዘለኹም ግብረ መልሲ ምስጋናና ኣዝዩ ልዑል እዩ። በዚ ኣጋጣሚ ድማ ንኸነመስግነኩም ንፈቱ። ብሕጂ እውን ኩሉ ንዓኹም ትርግታ ልብኹም ዝረክብ ዝወቅዕ መደባት ከነምጽእ ምዃንና ተስፋ ንገብር። ኩሉ ትህቡና ዘለኹም ርእይቶታት ድማ በጽሓና ኣሎ፣ ንጥቀመሉ እውን ኣለና። ኣዚና እውን ነመስግነኩም። ብሕጂ እውን ክትቅጽልሉ ተስፋና እዩ። ሎሚ ድማ ከም መቐጸልታ ናይቲ ኣብ ዝተፈላለዩ ዛዕባታት ማለት ታሪኻዊ፣ ማሕበራዊ ፍጻሜታት ሒዝናልኩም ንመጽእ። ኣብ ፍልይ ዝበለ ኩርናዕ ሎሚ እውን ሓደ ጋሻን ኣብ ሓደ ፍሉይ ትሕዝቶን ሒዝናልኩም መጺና ኣለና። ንምክትታልኩም ቅድም ቀዳድም ብኣኽብሮት እናዓደምና ብቐጥታ ናብ ጋሻና ከነብለኩም ኢና። ናይ ሎሚ ጋሻና፣ ቅድሚ መን እዩ ንሱ ምሕባረይ፣ ቅድሚ 20 ዓመት ዝጸሓፎ ጥበባዊ ስራሕ ልክዕ ኣብዚ እዋን እዚ ዝወቅዕ ኮይኑ ተረኺቡ ኣሎ። ከመይ ገይሩ ሽዑ ተራእይዎ ጽሒፍዎ፣ ምስዚ ሕጂ ኣጋጢሙና ዘሎ ኩነተ ኤርትራን ኩነተ ዞባናን ድማ ዝገጣጠም ኮይኑ ትእንግርቲ ኮይኑና። ብቐንዱ ካብኡ ኢና ክንረኽቦ። ስለምንታይ ናይ ራእይ ቅድሚ 20 ዓመታት ሕጂ ተተግቢሩ፣ ሽዑ እውን ከመይ ገይሩ ተራእይዎ፣ ጋሻና ባዕሉ ዝምልሶ ሕቶ እዩ። ጋሻና ፈለማ እንቋዕ ደሓን መጻኻ። እንቋዕ ደሓን ጸናሕኩም። እሞ ቅድሚ ጋሻና እከለይ ከምዚ ከምዚ ምባልና ባዕልኻ ስምካ እውን ዝሓለፈ ኢኻ፣ ግን ክትላለዮም ንተኸታተልቲ ኤርትራ ሜድያ ኔትወርክ። ሕራይ፣ ዳርጋ ኣብ ዝተፈላለየ ቅድሚ ሕጂ ኣጋጣሚ እኳ ኣብ ሜድያ ተላሊና ንኸውን ኢና፣ ግን ንምድጋሙ ዝኣክል ተጋዳላይ መብራህቱ ዮሴፍ ወይ ከዓ ጃን ካርሎ ትበሃል ሳጓ ከዓ ብኣ ይፍለጥ ማለት እዩ። እታ ኣውራ ህዝቢ ዘላለየትና ከዓ በታ ኩሉ ግዜ ስጋብ ሕጂ ጽቡቕ ሽም ረኺባ ዘላ እታ ሓርበኛ ይነብርኒ ታሪኹ ይትውረስ ትብል ግጥሚ ከዓኒ ዝያዳ ከዓ ምሳይ እቲ ቀንዲ ርክበይ ማለት እዩ፣ ምስ ህዝቢ ዘራኽበኒ ማለት እዩ። ጽቡቕ ጃን ካርሎ። ብቐንዱ እኳ እሳ ከም ርድእ ተወሲድና ሓርበኛ ይነብርኒ ኢሎም ኣይንዛረብና፣ ግን ምስኣ ስዳረግ እውን ራእያዊት ግጥሚ ዝጸሓፍካዮ ነይሩ ብ2000 ዓመተ ምህረት። ልክዕ ምስ ዘለናዮ ሲናርዮ ወይ ኩነት ድማ ዝገጣጠም ኮይኑ ረኺብናዮ። ከመይ ተራእይካ ሽዑ ክትጽሕፎ ክኢልካ? ግርመካ ናይዚኣ ግጥሚ እዚኣ ኣብ 2000 ኣብ ጥሪ 2000 ኣብቲ እዋን እቲ ኣብ ዓሰብ እየ ነይረ። ሽዑ እቲ ቅድሚ ሳልሳይ ወራር ምጅማሩ እዩ ማለት እዩ። ኣብ ኣፍ ዕንቁ ትንቀሳቐስ ህዝቢ ትብል እያ ኣርእስቲ ሂበ ጽሒፈያ ነይረ። ቅድሚኡ ግን መእተዊ ኣለኒ ኢልካኒ ነርካ። ቅድሚ እታ ግጥሚ ምኻድናስ መእተዊ እውን ኣለኒ ኢልካኒ ነርካ። ናብ እወ እወ እወ። ስለዚ ኣነ ዝተጻሕፈ እዚኣ ከም ተጻሒፋ ዝነበረት ብዙሕ ኣይዘከርኳን። ሓደ ቆልዓ ወዲ ሓትነይ ኣብ ኣሜሪካ ዘሎ ከሰተ ዝበሃል፣ እሱ ብኻልእ ሰላምታ ምስ ደወለለይ እዩ። እታ ኣብ ኣፍ ዕንቁ ዝንቀሳቐስ ህዝቢ ትብልሲ ኩሉ ግዜ እየ ዝዝክራ እታ ግጥሚ እቲኣ ገለመለ ኢሉኒ። ከምኡ ትብል ነይራ ድያ ደኣ ገለመለ ኢለዮ። ደሓር ንኻልእ ግጥሚ እዚኣ መወከሲት መጽሓፍ እያ፣ ብዙሕ ነገር ዝጸሓፍኩላ ኣላ። ካልእ ነጥቢ ክደሊ ከለኹ ኣብኣ ረኽባ እታ ኣርእስቲ ማለት እዩ። ሽዑ ምስ ኣንበብኳ ምስ ኣንበብኳ ምስ ኣንበብኳ ኣብ ፍሉይ ኩነታት ሽዑ ናይ ወያነ ዝጸሓፍኳ ነይራ ማለት እዩ። ኣብቲ ዝበልኩኻ ኣብ 2000 ኣብ ዓሰብ ኣብ ጥሪ ማለት እዩ። ንዓይ ገሪማሃኒ እያ ከማን ንሳ እታ ግጥሚ ማለት እዩ። ከመይ ደኣ እዩ ዝኸውን፣ ከመይ ገይረ እዚ ከምዚ ኢለ ጽሒፈዮ ገለ መለ። በዚኣ እያ እታ ሓሳባት መጽያ። ስለዚ ዝያዳ ኸኣ ሎሚ ብዛዕባ ከነዕልል ኢና ማለት እዩ። ጽቡቕ። እስከ ብቐንዱ ትኺልና ንሰማዕትና ከይነንጠልጥሎም። በላ እስከ እታ ሽዑ ዝጸሓፍካያ። ሕራይ። ኣብ ኣፍ ዕንቁ ዝንቀሳቐስ ህዝቢ፣ ብመርፍእ ፈትሊ ሽግር ዝምክት ህዝቢ፣ መንግስቲ መሪሑ ዝዋጋእ ህዝቢ፣ መመሊሱ ዝሕድሰካ ህዝቢ። ሎሚ ኸታ ገጽ ናይ መን ክንርኢ፣ ቋንቋ መን ክንሰምዕ ክንጸዊ፣ ንመን ኢና እታ ክሳድና ክንለዊ፣ ኣንጻርዚ ደይኮናን ዝኸፈልና ኣሽሓት ነፍሲ። ኣሽምባይ ዶ ሎሚ መቐረት ናጽነት ቀሚስና፣ ቀደም እኳ ዘይንፈልጣ ብእምነት ብተስፋ ተቓሊስና፣ ዝኽፈል ከፊልና ሕልምና ኣግሂድና፣ ኣሽካዕላል ድዩ ሎሚ ወያነ ካብ ኣፍና ክምንጥሉና? እንታይ ዝበለ ዕሽነት እዩ? ፍጡር ዶ ብዘይተካኢ ይጸንት እዩ? ኣሽሓት ሓርበኛታት እንተሓለፉ ተካእቲ ገዲፎም እዮም ዘየሰክፉ። ዋርሳይ፣ ዋርሳይ ወዲ 30 መሬት ከሊልካያ፣ ሕድሪ ኣሕዋትካ ኣስጢምካ ኣጽኒዕካያ፣ ዳንኬራ ወያነ ቁዛመ ቀይርካያ። ምስ ዝነፈሰ ንፋስ ዘይነፍስ፣ ምስ ኣንጻሩ ማዕበል ሃዲኡ ዘንሳፍፍ፣ ኣብ ጥንግንግ ኣፋትል ሰተት ሰተት ዝብል፣ ኣብ ዕምብራ ሓሶት ድንግርግር ዘይብል። ፍሉያት ኣይኮናን ኣብ ምድሪ፣ ሓያላት ኣይኮናን ተመካሕቲ፣ ወኒ ኣለና ሕመረቱ ሓቂ፣ ስምረት እዩ ዋልታና ንዝጻባእ ርስቲ። ወኒ ኤርትራዊ ኣረስሪሱኒ፣ ሓጎሰይ ተፈርሺሑ ኣሰራሲሩኒ፣ ምቖጡዕ ዓቂነዮ ልዕሊ ንቡር ኮይኑኒ፣ ካብ ደገ ካብ ውሽጢ ብማዕረ ጸልዩኒ፣ ንሱዩ ምስጢርና ኣይትድከሙ ተመራመርቲ። ጎደና ልምዓት እናጸረግና፣ ናጤባ ሓጋይ ወያነ ሓሲዶምና፣ ብዘይ ምጻእ መጽዮምና፣ ዝሓለፈ መስዋእቲ ይኣኽለና እንተበልና፣ ሳዕሪሮም ሻዲኖም ሓሊፎም ትሽትሽና፣ ሃገር ከም ስድራ ሰሚርና፣ ኣዘኪርናዮም ዝረስዕዋ በትርና። ኣልማዝና ኣይርከብንዩ ካብ ከርሲ ምድሪ፣ ሉልና ኣይርከብንዩ ካብ መዓሙቕ ባሕሪ፣ ደምን ስጋን ኢና የብልናን መእተዊ ቁሪ፣ ብሓቂ ሓሳዳት ንቑጻት እግሪ፣ ተንኮለኛታት ጻሕተርቲ ሰሪ። ወዳጀ፣ ወዳጀ ሰራዊት፣ ብስራይ ድዩ ብጋህዲ መረብ ክስገር፣ ኣስመራ ማእከል ድራር ክድረር፣ ብኣይተ መለስ ክምደር፣ ግዝያዊ መንግስቲ ክትከል። መስደመም፣ መስደመም፣ ኣሽምባይዶ ኣስመራ ኣይትረኽብዋን ኢኹም ሽዋ፣ መቐለውን ቅበጽዋ፣ ጥፍኣት ጽዋእኩም ጨልጥዋ። ናይ ረብሓ ዓለም ሎሚኸ ድምጽኺ ጥሂሙ ተለኽተ፣ መዓስ ጠፊኡኪ እቲ ሓቂ ዘበለ፣ ሕጂ እውን ተማሃሪ ከም ዘይንለዋወ። ኣብ ግዜ ጸላም ዘይዕንቀፍ፣ ኣብ ኩርኳሕ ዘይብል ደርገፍገፍ፣ ልሳኑ ሓንቲ ኣይፈልጦን ወልደፍደፍ፣ ኣብ ግዜ ሽግር ግርምኡ ዘይግፈፍ። ንሕና ነዊሕ ጉዕዞ ንፈልጥ፣ መደባት ንሕንጽጽ፣ ኣቋራጭ ንመርጽ፣ ክሳድ ምኩሓት ንቑልዕጽ፣ ክሳራ ነወግድ፣ መኽሰባትና ነሰውድ። ሕጂ እውን ሰላም ተሓሲምኩም ኲናት እንተመሪጽኩም፣ ኣይተወደአን እቲ ጓይላ፣ ክቕጽል እዩ እቲ ኩዳ፣ ኣብ ስብራ ክትወጽእ ኣጉዳ፣ ቀዳመይቲ ጥይት ብመን ፍለጥዋ። ኢትዮጵያ፣ ኢትዮጵያ ኣይተወደአን ጉዳ፣ ካብ ዝሓለፉስ ናይ ወያነ ከቢድዋ፣ እምበር ዶ ናታ እዮም ዝወጹ ካብ ከርሳ፣ ሎሚ ብክልላት ጽባሕ ናብ እንዳ፣ ኣጒዶምላ ኢትዮጵያ፣ መናፍሕ ዘየድልዮ ማሕጎዳ። ይከኣሎ ዋርሳይ፣ ከብዲ እግርኻ ኣብ ረመጽ እናዓለበ፣ ጎንኻ ብሃልሃልታ እናተለብለበ፣ ድምጺ መዳዕፊ ኣእዛንካ እናቐደደ፣ ኣፍንጫኻ ብባሩድ እናተሰርሰረ፣ ትፈትዎ ብጻይካ ካብ ጎንኻ እናተፈልየ፣ ክምህ ኣይትብልን ጸላኢኻ ከይተንበርከኸ። ብተመልከተለይ ትኹምብሎም፣ ብሞርታር ትጥጥቖም፣ ብባሩድ ትዓጥኖም፣ ብኳሌታ ትማርኾም፣ ብሕልኮ ትዝርግሖም። ተማሂርና፣ ተማሂርና ከይንግራህ ካብ ምሒሉ ዝጠሓለ ቃሉ ዘየህስስ፣ ተማሂርና ከይንግራህ ካብ ወለላ መልሓሱ ኣብ ሓዊ ዘደቅስ፣ ተማሂርና ከይንግራህ ክሳብ ዝደልዎ ዝሕንክስ። እምበር ንሕናስ ህላወና ጻዕሪ፣ መስዋእትና ክብሪ፣ ሽግር የብሉን ዕምሪ፣ ራህዋና ግን ነባሪ። ዝሓለፈና ክንትክኦ ኢና ብናህሪ፣ ብተውሎ እናሰራሕና ብለይቲ ብቐትሪ እያ ትብል። እዚኣ እያ እታ ዝበልኩኻ ኣብ ዓሰብ ኣብ 2000 ኣብ ጥሪ ቅድሚ ሳልሳይ ወራር እዚኣ እየ ጽሒፈያ። ሕጂ እታ ቀንዲ እታ ዓንቶይ ዝበልካያ ኣብታ መእተዊት ኣብቲኣ ቀንዲ መዛረቢትና እቲ ሽዑ ተጻሕፈን እዚ ሕጂ ዘሎ ህሉው ኩነታትን እያ እቲ ናይ ወያነ። እዚኣ በዚኣ ኢና ኣውራ ክንዘራረብ ንኽእል ማለት እዩ። ጽቡቕ እስከ መብራህቱ ዮሴፍ ጃንካርሎ፣ እንታይ ይስምዓካ ሕጂ? እዚኣ ኣብ 2000 ቅድሚ 20 ዓመት 21 ከይዱ እውን 22 ኮይኑ። ተኸታተልትና ከምዚ ክትከታተልዎ ጽናሕኩም እዛ ክትቀርብ ጽንሐት ግጥሚ መብራህቱ ዮሴፍ ንባዕሉ ብናይ ስራሕ ጉዳይ ኣብ ዓሰብ ነይሩ። ቅድሚ 20 ዓመት ኣብኡ ኮይኑ እዩ ጽሒፍዋ። ልክዕ ግን ምስዚ ዘሎ ሲናርዮ ሕጂ ኣጋጢሙና ዘሎ፣ ኣብ ወያነ ኣብ ርእሲ ህዝቢ ኤርትራ ናይ ዕንደራ ተበግሶ ወሲዱ ንኢትዮጵያ እውን ኣብ ምህዋኽ ዝርከብ ዘሎ ጭፍራ ልክዕ ንዑ ዝወቅዕ ኩነት እዩ ገጢሙ ኣብቲ እዋንቲ። ብዝኾነ ግን ንባዕልኻ እንታይ ይስምዓካ መብራህቱ ጀነራል? እወ፣ ከምቲ ዓንቶይ ዝበልኩኻ፣ ከም ዝጸሓፍኳ ከማን ኣነ ኣይዘከርኳን። በቲ ወዲ ሓትነይ ቆልዓ ስልኪ ምስ ደወለ፣ ነታ ርእስቲ ኣብ ኣፍ ዕንቁ ዝንቀሳቐስ ህዝቢ ትብል ምስ ተዘከረኒ እየ ዳርጋ ክስታይ ገይረያ። ስለዚ፣ ኩሉ ግዜ ንእሽተይ ናይ ተውህቦ ግጥሚ እንተ ደኣ ሃልዩካ፣ መብዛሕትኡ እዋን ናይ ገጠምቲ ባህርያት ዝኸውን ከማን ካብ ፍጻመታት ምስ ተፈጸመ ዝትርኹ ቁሩብ ትንቢታዊ ክኸውን ከሎ ኣብ ግጥሚ ዝያዳ ርዝነትን ተቐባልነትን ይህልዎ ማለት እዩ። ስለዚ ካብኡ ክትከውን ትኽእል እያ እዚኣ ማለት እዩ። ስለዚ ኣነ ኸዓ ኣብቲ ገድሊ ስለ ዝነበርኩ ባህሪ ናይ ወያነ እውን ጽቡቅ ጌርና ስለ ንፈልጦም ምሳና ነይሮም እዮም። ኩሉ ነገራቶም፣ እቲ ዝኸድዎ ዝነበሩ ኣካይዳ ኣባና ኹን ኣባላ ኣብ ኢትዮጵያ ኩሉ ነገር እንታይ እንታይ ከም ዝነበረ እቲ ናይ ኢትዮጵያ እውን ናይ ተወድኦን ጉዳ ሎሚ ብክልል ኣጽባሕ ናብ እንዳ ገለ መለ ዝብል ሲ ውዒሉ ሓዲሩ ሲ እቲ ካይዳተ ስኒ ንወያነ ክቐጽሎም ከም ዘይክእል ሲ ብሩህ እዩ። ብሩህ እዩ እምበር ከምዚኣ ክኾኑ እዮም። ሕጂ እቲ ወተሃደራዊ ኩነታቶም ኩሉ ሳልሳይ ወራር እዩ ተጀመረ እምበር እቲ ክልተ ወራራት ድሮ ተወዲኡ ስለ ዝኾነ በቲ ይኹን በቲ ከዓኒ ንህዝቢ ኤርትራ ኣስመራ ኣትዮም ስጋዕ ክንደይ ድፍረት እዩ እኮ ገርመካ እዩ ናይ ወያነ ጽላለ እዩ እምበሪ ንህዝቢ ኤርትራ ባዕሉ ኣብቂሉ ባዕሉ ዘሪኡ ኣብቂሉ ዝብጽሕዎም ሲ ተመሊሶም ኣስመራ ኣትዮም መንግስቲ ቀይሮም እቲ ዓባይ ትግራይ ትበሃል ነገር ካብትን ካብትን ጌርካ ብዙሕ መደብ እዩ ከምቲ ንፈልጦ። ስለዚ ሲ ብኸምኡ ዓይነት ኣካይዳ ክኸዱ ከም ዘይክእሉ ስለ ዝተረዳእኹ እዚኣ ጽሒፈያ ማለት እዩ። ስለዚ ምዛ ሕጂ ትኸይድ ደላ ዳርጋ ትቀራረብ ኮይና ተሰሚዓትኒ። ስለዚ እሱ እዩ እቲ ዝረኣየካ ነገራት ኣሎ ሓደ ሓደ እዋን። ሽዋይ ትረኽብዋን ኢኹም ቅበጽዋ እውን ኢልካ። እወ፣ ሽምባይ ዶ ኣስመራ ኣይትረኽብዋን ኢኹም ሽዋ፣ መቐለ እውን ቅበጽዋ፣ ጥፍኣት ጽዋእኩም ጨልጥዋ እያ ትብል ዘላ። ኣይተርፎም ኢኻ ወያነ በዚ ድኸድዎ ደለዉ ብዙሕ ዕምሪ ዘለዎ ነገር ኣይክኸውንኒ ማለት እዩ። ዓንዲርካ ዓንዲርካ ዝኸውን ነገር የለን። ከምዚ ኢሎም ከዓ ድኸይድ ኣይመሰሎም። ኢትዮጵያ ከምዚ ኢላ ብሓንሳ ሓፍ ኢላ ትኸይድ ትቃወሞም ኣይመሰሎምን። ምስቲ እዋናዊ ንሰምዖ ዘለና ሙሉእ ደገፍ ናይ ኣሜሪካን ሙሉእ ደገፍ ናይ ኤውሮጳዊ ሕብረትን ዓይኖም ሰም ኣቢሎም እዮም ኣትዮሞ ዘለዉ እቲ ጉዳይ። ጽባሕ ንጎ ከመይ ኢሎም እዮም ክወፁ ካብዚ ሕፍረት እዚ፣ ከመይ ገይሮም እዮም መልሓሶም ቀይሮም ክወፁ ከማን፣ ገርም እቲ ገይሮሞ ዘሎ ቀሊል ነገር ኣይኮነን። እዚ ግን ሓድሽ ነገር ካ ኣይኮነን። ኣብ ብዙሓት ላቲን ኣሜሪካ፣ በዓል ጓቲማላ፣ በዓል ቬኔዙዌላ፣ ብዙሕ ነገራት ኣሜሪካ ሰሪሖምሉ እዮም። ሓድሽ ነገር ኣይኮነን። ግን እቲ ናይ ኢትዮጵያ ሓድሪ ኮንካ ምትሳእ፣ ሕጂ ሕቆም ሴርዎም ዝመስልኒ ንኸባቢና ነቶም ኣጆኻ ዝበሃሉ ዝብልዎም ኩሉ ግዜ ኣይክወፅዎን እዮም። ካማ ወያነ ኣኺልዎም እዩ ድሕሪ ሕጂ። መብራህቱ የሱስ ጀንካርሎ ተማሂርና ከይንግራህ ትብል እውን ጸኒሕ ኣብዚ ግጥምኻ። ታሪክ ምልስ ኢልና ምስ ንውከስ ካብ ቅድም ካብ መሳፍንቲ ትግራይ ነቦና ወልደ ሚካኤል ሰሎሞን ዘጋጥሞ ናይ ጥልመት ታሪክ እውን ኣሎ። ኣብዚ እውን ኣስፊርካ ጸኒሕ ኣብዚ መጽሓፍ ተማሂርና ካብኡ ከይመሃሩ እውን ድሕሪ ዘዝመፁ ገዛእቲ ናይ ትግራይ ነዚ ህዝቢ እዚ ከደናግሩ፣ ንሓጋዚኦም ህዝቢ ከደናግሩ፣ እናሻዕ ዝደጋገም ታሪክ ንርኢ ኣለና። ሕጂ ኣብ ውሽጢ ኤርትራ ሕኽ ኢሉ ምዃን ዝኣብዮም ወያነ ኣብቲ ብደገ ዘሎ የዋህ ሓደ ሓደ ህዝብና ከደናግሩ ሒኹ ክብሉ ኣለዉ እሞ ኤርትራዊ ጭልግዕ መንእሰይ እቲ ዝፈልጦም ፈልጦም እንዲ እቲ ንእሽተይ ዝፈርድ ዘሎ መንእሰይ ግን ነዛ ጭፍራ እዚኣ ኣዳቂቑ ንኽፈልጣ እቲ ዓይነት ንቕሓት ኣእምሮ እዩ ክገብር ዘለዎ ትብል ምስቲ ግጥምኻ እውን ምርኩስ ብምግባር። እወ፣ እዚኣቶም ከምዚ ዝበልካዮ ካብ ነዊሕ እዩ። ካብ ናይ እዋን ኣርባዓታት ሓምሳታት ጀሚሮም ናብ መሳፍንቲ ዝነበሩ ናይ ትግራይ ናይ ዋላ ናይ ኤርትራ ዝነበርዎ ካብ ሽዑ እቲ ጥልመት ዝበሃል ናይ ራእሲ ወልደ ሚካኤል ኩላቶም ንፈልጦ ኢና ማለት እዩ። ይጠልሙ እዮም ዘሎ ሕጂ እውን ንህዝቢ ኤርትራ እውን ጠሊሞም እኮ እዮም። ዝኩሉ ቃልሲ ብሓንሳእ ኮንካ ደም ኣፍሲስካ ኣብ ሳሕል ብሓንሳእ ኮንካ ኣብ ኢትዮጵያ ደም ኣፍሲስካ ንህዝቢ ኤርትራ ጠሊሞም እዮም። ንህዝቢ ኢትዮጵያ እውን ጠሊሞም እኮ እዮም። ጠሊሞም እዮም ንህዝቢ ኢትዮጵያ እውን። ሕጂ እውን ነቲ ዝኩሉ ደቁ ዘወፈየ ህዝቢ ትግራይ እውን ኢቭን ነቲ ናቶም ህዝቢ እውን ጠሊሞም እዮም። ስለዚ ንመን ሒዞም እዮም ክተርፉ እሞ ክትብል ኢኻ ሕጂ ዋላ ሓንቲ ስታይ ትግበረሉ። ስለዚ እዚ መንእሰይ ከዓ ርኢናዮ ኢና ብኣም ወይ ከዓ እዚ ድሕሪ ዋርሳይ ነናእሽቱ ነናእሽቱ እንዳሰዓቡ እዮም ዝኸዱ ዘለዉ። ስለዚ ኤርትራዊ ስጋዕ ኣብዛ ኤርትራ ትበሃል ስጋዕ ዘሎ እዚ ከም ርዱእ እዩ ክወስዶ ዘሎ፣ ከም ርዱእ እዩ ክወስዶ ዘሎ ማለት እዩ። ምክልኻል ዝበሃል ነገራት ኩሉ ግዜ ምሳና ክኸይድ ምዃኑ ክንፈልጥ ክንክእል ኣለና ማለት እዩ። ስለዚ እሳ ከይገበረ ክነብር ከም ዘይክእል ዝኾነ ኤርትራዊ መንእሰይ እዚኣ ክፈልጥ ኣለዎ ማለት እዩ። ጽቡቕ። እስከ ጀንካርሎ እዛ መጽሓፍ እዚኣ ትህበኒ ኣምሳኻ ዘላ። ዝኸበርኩምን ዘኸበርክንን ተኸታተልቲ ኤርትሪያን ሜድያ ኔትወርክ፣ ወዮ ደኣ ቅድሚ 20 ዓመት ዝጸሓፋ ልክዕ ምስ ሕጂ ዘለናዮ ኩነት ትወቅዕ ግጥሙ ካብኣ ኣንብበልና ስለ ዝበልናዮ እምበር እዛ መጽሓፍ እዚኣ ካብ 83 ሒዛ ሰነዳትን ግጥምታትን እናሰነደላ ክሳብ ሕጂ ከምዛ ትርእይዋ ዘለኹም ከም ዘላታ ዘላ ኣይማሕምሐት ኣይላሕለሐት፣ ምስኡ ተዓቂባ ትኸይድ ዘላ መጽሓፍ እያ። ካብ 1983 ሒዛ ሰነዳቱ ክቕምጠላን ከንብረላን ዝጀመረ መጽሓፍ እያ ጃን ካርሎ። ራእይዋ። ብዝኾነ ብዛዕባ እዚኣ እውን ክሓተ ካብኡ ዘሎ ሰነዳትን ግጥምታትን ከም ገለ ኣንብበልና ክብለ ቀንዲ ምልልስና ግን ኣብታ ረኣያዊት ግጥሚ ናይ 20 ዓመት ዝተጻሕፈት ኣብዚ ሕጂ እውን ወያነ ዝገብሮ ዘሎ ተግባር እትወቅዕ እያ ክትከውን። ጀንካርሎ ናባኻ ክምለስ፣ ከመይ ነዚ ኣብ ከምዚ ዓይነት ክስንዶ ከለኻ ዝነበረ ህይወት፣ እሞ ድማ ክሳብ ሕጂ ከይብለኻያ ምጽናሕ እዛ ጥራዝ እዚኣ መጽሓፍ ንበላ ዋላ ጥራዝ፣ እንታይ ዓይነት ክንክን ኢኻ ትገብረላ ነይርካ? እዚኣ ናይ ሰላሕታ እያ። እዛ መጀመርታ ከማን ትዝ ዝብለኒ ትብል ናይ ሰላሕታ 83 እያ። ካብኡ ዝተጻሕፈት እዩ። ብምሉእ እቲ ኣሃዱ ካብ እቲ ዝነበሮ ቀዋሚ ድፋዕ ጀሚሩ ንሓልሓል ከይዱ፣ ሽዑ እቲ ብዙሕ ኣብኡ ዝሓለፈ ናይ ሰላሕታ ናቱ ታሪኽ ኣሎ፣ ኩሉ ገይሩ ዝመጸ እዩ ማለት እዩ። ካልእ ዝተፈላለየ ግጥምታት ኣሎ፣ ኣብቲ ናይ ጋንታ መዘናግዒ ትገብሮ፣ መምስቲ መድረኹ ዝኸይድ፣ መምስቲ ዝተፈላለየ ክስታይ ሒዛ ዘላ። ስለዚ ስለ ከምኡ ዝጸንሐት ከኣ መወከሲት ተረኺባ ኣላ ማለት እዩ። ስለዚ ኣብ ኩሉ ተጋዳላይ እውን ከምዚ ኣይሰኣንን ይኸውን እየ ዝብል። ስለዚ ብኩሉ ግዜ ዲያሪ እንድሕር ትጽሕፍ ኮይንካ፣ ብፍላይ እዚ ኣብ ባህሊ ምስ ተመለስኩ እየ ዳርጋ ክጽሕፎ ጀሚረ እምበር፣ ኣብቲ ክስታይ፣ ኣብቲ ሓይልታት ብዙሕ ኣይጥዕመካን እዩ መጽሓፍ ከምዚ ሒዝካ ክትከይድ ማለት እዩ። ድሕሪኡ ግን ብዙሕ ኣሎ፣ መምስ መድረኹ ዝጸሓፍ ብዙሕ ነገራት ኣለዋ ማለት እዩ። እዚ ሕጂ ክስታይ ከይትገብረና። ጽቡቕ ጃንካርሎ፣ እስከ ንሰማዕትና እውን መትሓዚ ዝኾኖም ኣብዛ መጽሓፍ እዚኣ ኣብ 83 ኣብ ሰላሕታ ወራር በኹሪ ካብ ዘስፈርካላ ኣብዛ መጽሓፍ እዚኣ ዘላ ኣብ ቀዳማይ ገጽ ንተኸታተልትና ገለ ክትብሎም። ኣብታ በኹሪ ገጽ ዘላ ናይዛ መጽሓፍ 83 ዝጸሓፍካያ። እዚኣ ካብ ዕለት 4 ወርሒ 4 83 ክሳብ 19/3/84 ሰላሕታ ወራሪ ማለት እዩ። እዚ ትዝ ዝብለኒ ዝብል ኣርእስቲ እያ ዘላ። መደምደምታ ዘይተገብረሎም ሓሳባት እኳ ቀንዮም እዮም። መበገሲኦም ድማ ክሳድ መሪሕ ውዒልካ ታባ ፍጻመታት ፍጻመ ሓዲርካ ታባ ወዲ ንኡስ ውዒልካ ሳይቤርያ፣ ኦ፣ ገለ ሓሲባ ኣላ እዛ ሰይጣን ውድብና። ተበጉስያ እንድዕላ ገለ እቲ ዝነበረ ሃዋሁ እዩ። ከምዚ ኢሉ ካብቲ መጀመርታ ክንብገስ ከለና ከመይ ጌርና መኣዲ በሊዕና፣ ከመይ ጌርና ተበጊስና፣ እንታይ እንዳበለ ከምዚ እንዳበለት እያ። ሽዑ እቲ ኣርባዕተ ሓሙሽተ ወርሒ ዝተገበረ ሰላሕታ ወራራት ከኣ ብምሉኡ ምርብራብ እንታይ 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 ተገይሩ ተመሊስና ሽዑ ንደንቦቤት ከም ዝዓረድና ሽዑ ንጎላጉል ናይ ውቃው ከኣ መጥቃዕትታት ከም ዝገበርና ኣዝያ ነዊሕ ስለ ዝኾነት ግዜ ከይትወስደልና ማለት እዩ። ተራ ትዕዝብትታትካ ከቐሚጥካላ ኣብታ መጀመርያ ገጽ። እሱ እዩ። ህይወት እዩ ዝበቃ። እቲ ናህና ሲ ካብ መጀመርታ ስጋዕ ንኸይድ ከመይ ኢልና ተበጊስና፣ ኣብ መንገዲ በተን ማካይን ምስ ከድና፣ መጀመርታ ኲናት ከመይ ኢልና ኣቲና፣ እንታይ ኣጋጢሙና፣ ድሕሪ ክንደይ መዓልቲ ምግቢ ረኺብና፣ ድሕሪ ክንደይ መዓልቲ ማይ ሰቲና፣ እቲ ዝነበረ ናይ ሰላሕታ ኲናት ከም ሽሙ ሰላሕታ እዩ፣ ብጣዕሚ ከቢድ እዩ ነይሩ። ናይ በዓል ሻድሻይ ወራር ኣዳዕዲዕና ተዳሊናሉ ኢና። ናይ ሰላሕታ ግን ድፋዕ የብሉ፣ ገለ ይብሉ፣ ብዙሕ ክስታይ እዩ ነይሩ። ነዊሕ እዩ መቸም፣ ናይ ሰላሕታ ከቢድ እዩ ነይሩ ሰላሕታ። ኣብዛ መጽሓፍካ እዚኣ፣ እታ ናይ መጀመርያ ትዕዝብታትካ ዝቐመጥካላ ምዃንካ ንተኸታተልትና ገሊጽካሎም ኣለኻ። ኣብታ ልክዕ ዕለት ናጽነት ክትመጽእ ከላ ደብቅዐት ማለት ናይ ቅድሚ ናጽነት መወዳእታ ዝጸሓፍካያ እንታይ ትኸውን ኣብዚ ዘላ? ሓርበኛ እየ። ሓርበኛ እየ። ኣይነብርኒ ታሪኽ እዩ ዝውረስ። ንስኻ ጽሒፍካያ ቅድሚ፣ እታ ናይ መወዳእታ። ገምግሞ ጉዕዞኻ፣ ናህርኻ ወንጭፍ፣ ዘክር ጀጋኑኻ። ምሉእ እዩ ስንቅና ገና ክንብገስ ከለና፣ ጥጡሕ መንገዲ ተጸበናን ክንበጽሕ ኣብ ዓወትና። ዋጋ ዕዳጋ ኣይኣተናን ህንጡይነት ረቢጹና፣ ኩሉ ዕንቅፋት ክንሰግሮ ዓይነቱ ከይገደሰና። ነዋሕቲ ጉዕዞታት ዝመልኡ ብሃልኪ፣ ብርቱዓት ውግኣት ኣዝዮም መረርቲ። ተኹሲ ናይ መዳፍዕ፣ ታህዲድ ናይ ነፈርቲ፣ ጽንኩራት እዋናት ንሞራል ፈተንቲ። ሓደ ካብ ሓደ ዝሓለፈ እዩ ክጅምሮ ካብ ምዝላቕ ንነጆ። ሃሚ ቡምባ ሰምሃር ዓዲ ያዕቆብ ኣብ ነብሱ ዝሒሉ፣ ኣብ ሰልሚ ጨው ናይ ሰሊና ተሸኺሉ፣ ብሰንሰለት ናይ ታንኪ ተማታቲሩ፣ ምስ ሓይሉ ከም ዝወጸ ኲናት ዒላ በርዒድ እዩ መስኪሩ። ጉዕዞ መዓሚደ ሕጂ ንዘክሮ ብመንፈስና፣ ንሳተን ብዕስለ ታንኪ ብጎላጉል ዘራጊቶ ክመስል ደሮና፣ ኣይሕለሎ ጎኒ ጎኒ ክከታተሎ ብዘጥዕሞ ክሕምሽሾ፣ ዝሓዝካ ሒዝካ ርክብ፣ ዝሓዝካ ሒዝካ ርክብ፣ ካልእ ትንፋስ ዘይብላ መልእኽቲ ናይ ሬድዮ። ናጽነት እትው ምስ በልካ እንታይ ኣንቢርካላ እዛ ጽሕፍቲ እዚኣ፣ እዛ መጽሓፍ እዚኣ? ድሕሪኡ ኣላ ሓንቲ ንውሕ ዝበለት ግጥሚ እያ፣ ናይ ምርሳዕ ነገራት ከይመጹ ከለዉ ክትጠቅም ተባሂላ፣ ሓሊፉ ተሰጊሩ ትብል ነዋሕ ግጥሚ ኣላ። ስለዚ እዚኣ ቁሩብ ዕድል ተተረኺቡ ክለሳ ገለ መለ ተገይራ፣ ናብ ህዝቢ ከቕርባ ተስፋ ኣለኒ ማለት እዩ። ግን ምስ ተገብረ ምዝራብ ሓይሽ ማለት እዩ። ሕጂ ዓቂብካሎም ኣለኻ ንተኸታተልትና ማለት እዩ። ጽቡቕ። ካልእ ከ እንታይ ከተንብበሎም ትደሊ ካብዚ ንተኸታተልትና? ካብዛ ታሪኻዊት ጥራዝ እዚኣ? ኤርትራዊ 30 እውን ኣላ። ኣብ ዓሰብ ከለኹ እያ ተጻሒፋ እዚኣ እውን። እሳ እውን ኣላ። ከም ሰብና ተፈጢርና ኣብዛ ዓለምና፣ ኣብታ ህያብ ኣምላኽ መሬትና፣ እጃምና ተማሲሕና፣ ከም ጻዕርና እናተዓንገልና፣ ብዙሓት ቋንቋታት ክነስና፣ ሃገር ማዕዶ ጠሚራትና፣ ስም ተጸውኦ ኤርትራ ካብ ካልእ ዝፈልየና። ስስዐ ወዲ ሰብ ግን መበገሲኡ ስኢኑ፣ ድኹማት እናጎበጥካ ናብራ ዓሳ ኮይኑ፣ ካብዚ ኣየምለጥናን ተራና በጺሑ፣ ጉልበትና ተመዝሚዙ፣ ሃብትና ተጓሕጒሑ፣ ካብ ጎረቤት ካብ ስግር ባሕሪ ሓሙሽተ መርዛማት ኣጻፍር ነብሪ፣ ንሕና ኢና በሃልቲ ሰብ ግዜ ሰብ በትሪ፣ ዶብና ጠሓሱ ብባሕሪ ብምድሪ፣ ናይቶም ኣርባዕተ ገዲፍና ናይቲ ሓምሻይ ከነውሪ፣ ንሱ ዓብላሊ ናይ 30 ወፍሪ እያ ትብል። ንሳ ከምኡ እንዳበለት እያ ትቐልስ። ነዊሓ። ስለዚ እዛ 30 ትበሃል ንዘለኣለም ክትዝከር ክትነብር እያ። ብጀካ እቲ ናይ ካልኣይ መኸተ ድሕሪ ናጽነት ዝተገብረ። ስለዚ እዚኣ ብዙሕ ርእይቶታት እውን ጽሒፈላ ነይረ። ሓደ ከም ኒሻን ንህዝቢ ኤርትራ እውን ሓደ ናይ ኒሻን ስልማት ዝስለም ሰብ በዛ 30፣ ካብቲ ናቕፋ ገንዘብና እውን ሓንቲ ከምዚ ኖት፣ ከምዚ 20 50 ዘላ 30 ትብል እውን ሓንቲ ገንዘብ ብኸምኡ ንኽስራሕ ገለ መለ ርእይቶ ጽሒፈ ሰዲደ ነይረ ናብ ዝምልከቶ። ስለዚ እታ 30 ትብል ሲ መዋእላ 30 ክትውቀጥ ከም ዘለዋ፣ ኤርትራዊ ከማን ሲ ቅልጽሙ ከምዚ ታቱ ድወቅጥዎ ገለ መለ ከምኡ እውን ተወቂጣ ክስታይ ክትከውን ከም ትኽእል ማለት እዩ። ስለዚ ገና እቲ ናትና ታሪኽ ኣይተጠቐምናሉን ኣለና፣ ብዙሕ ነገር ክንገብረሉ ንኽእል እምበር በዛ 30 ብዙሕ ነገር ክንገብር ንኽእል ኢና፣ ኣብ ብዙሕ ነገራት እውን ከተበግሰና ትኽእል እያ ኢለ ብኸምኡ እየ ክስታይ ገይረያ ነይረ። መብራህቱ ዮሴፍ ጃንካርሎ፣ ከምቲ እታ ቅድሚ 20 ዓመት ዝጸሓፍካያ ግጥሚ እውን ዓንተወይ ዝጠቐስናያ ራእያዊት ግጥሚ፣ ወሲልካሎም ዘለኻ ንተኸታተልትና፣ እዛ ሃገር እዚ ካብ ኣርባዓታት እውን ዝጀመረ ታሪኽ ብዙሕ ፈተነታት ኣሕሊፉ። ብቐንዱ ናይ ኣሜሪካ፣ ድሕሪኡ ድማ ናይ ኢትዮጵያ ናይ ኣንድነት መዕገርገርቲ ጉጅለታት ዝነበርዎ፣ ነቲ ቃልሲ ኣብ ግዜ ኣብቲ ሽዑ እዋን ዝነበረ ሰላማዊ ሰልፊ ይኹን ብኻልእ ዝካየድ ዝነበረ ንጥፈታት ንምቑጻይ ዝተገብረ ነይሩ። ድሕሪኡ ግን ቅሉዕ ብረታዊ ቃልሲ 61 ተጀሚሩ። ንኣስታት 30 ዓመታት ከም 30 ኤርትራዊ 30 እውን ክትብሎ ጽናሕካ ኣዝዩ ደማዊ ኲናት ተኻይዱ። ሕሩያት ተኸፊሎም። ካብ ሓንቲ ገዛ ክሳብ ሽዱሽተ ሸውዓተ ዝተኸፍልሉ ሃገር እዩ። ክሳብ ሕጂ ግን እዚ ሃገር እዚ ኣይቀሰነን። ብኣሜሪካ በሎ፣ ብጭፍራ ወያነ በሎ፣ ገና ዕግርግር ንምፍጣር ነዛ ሃገር እዚ ንሰቡ ንመንእሰዩ ዝግበር ዘሎ ሽርሕታት ብዙሕ እሞ፣ ብፍላይ መልእኽቲ ዓይነት ከም ዘለካ ዓንተ ሓቢርካ፣ ነቲ ብደገ ዘሎ መንእሰይና፣ ሓፋሽ ህዝብና፣ እንታይ ዓይነት መልእኽቲ ኢኻ ተመሓላልፈሉ? እዚ ካብ ኣርባዓታት ስጋብ ሕጂ ሰማንያታት ዓመት ገይሩ ዘሎ፣ ሕጂ እውን ድሌት ናይ ኣሜሪካ ገና ኣይተዓገተን ማለት እዩ። ህዝቢ ኤርትራ ገና ክፍትኖ ምዃኑ ክንጽበዮ ጥራሕ እዩ ዘለና። ድሮ እውን እዚ ምስ ወያነ ምስ ገለገለ እዚ ኩሉ ዝግበር ዘሎ እውን ዜርካ ዜርካ እኮ ናብ ኤርትራ እዩ ሽዑ መወዳእቱ ዜርካ እምበር ኣብ ኢትዮጵያ ጠጠው ድብል ኣይኮነን እቲ መደብ ተገይሩ ዝነበረ። ኩሉ ክፈልጦ ዘለዎ። ኩሉ ክስታይ ስኒ ዜርካ ዜርካ ናባና እያ ክትመጽእ እያ ሓሳብ ነይሩ ማለት እዩ። ስለዚ ኩሉ ምትእስሳር ኣብዚ መንጎ ወያነን ኣብ መንጎ እዚ ፌደራልን ጥራሕ ኣይኮነን እቲ ንሪኦ ዘለና። ኩሉ ምትእስሳር ዘሎ ናይዚ ከባቢ ቀርኒ ኣፍሪቃ እዩ ማለት እዩ። ናይ ሱዳን ኣሎ፣ ምስ ግብጺ ምትእስሳር ኣለዎ፣ ምስ ኢትዮጵያ ጌርካ ሽዑ ናባና ኣምጺእኻ ብዙሕ ነገር ሕልኽላኻት ቀሊል ነገር ኣይኮነን። ኣሜሪካ ኸኣ ስጋዕታ ድልየቶም ዝረኽቡ ፈተነ ክቕጽል እዩ ማለት እዩ። እዚ ኸኣ ከምቲ ዝበልካ ካብቲ ኣርባዓታት ኣትሒዝካ እዚ ኩሉ ጠመተ ዝተገብረ ስትራቴጂ ናይ ቀይሕ ባሕሪ እዩ። ከምዚ ኣብ ጅቡቲ ዘለዋ መን ደየላ ኣብ ጅቡቲ ሕጂ መዓስከር ካብተን ሓያላት ኩለን እየን ኣብኡ ዘለዋ፣ ኩለን እየን ኣብኡ ዘለዋ። ስለዚ እዚ ዞና እዚ ክሳብ ዘሎ እዚ ቀይሕ ባሕሪ ስትራቴጂ ናይ ኤርትራ ክሳብ ዘሎ ኤርትራ ካብዞም ናይ ኣሜሪካን ሰዓብታን ኩላተን ከዕርፍ ከም ዘይኮነ ፍሉጥ እዩ። ስለዚ ሓንቲ ኣብዚኣ ሓንቲ ከም ኮት ገይረ ክጠቕሳ ዝደሊ ዓለም ክሳብ ዘላ ፈቲና ጸሊእና ኣብዚ ቀራን ዞና ቀርንኻ ምብላሕ እዩ ኣየዋጽኣናን እዩ ጉማ ማለት እዩ። ጉማ ቀርኒ ዘይብላ ላም ማለት እዩ። ስለዚ ኩሉ ግዜ ኣብዚ ከባቢ ሓይሊ እንተ ደኣ ዘይብልና እቲ ክደቕሱና ኩሉ ግዜ ድልዋት ምዃኖም ፍሉጥ እዩ። ብቁጠባ ዶ ብእገዳ ዶ ብገለ ዶ ብገለ ብገለ ግን ህዝቢ ኤርትራ ሓንሳእ ከምዚኣ ኢሉ ስለ ዝሰጠመ እዩ እቲ ዕድል ስኢኖም ማለት እዩ። ኩሎም እቶም ፋሕፋሕ ከብሉኻ ዝደልዩ ከዓኒ ኣብ መጀመርታ ድኽመት ናይቲ ሃገር እዮም ዝምዝምዙ። ናይ ብሄር ፍሕፋሐ ድዩ ዘሎ፣ ናይ ሃይማኖት ፍሕፋሐ ድዩ ዘሎ፣ ናይ ገለ ጸቕጥታት ኣብ መንጎተን ብሄራት ድዩ ዋላ ኣብ ካልእ ዘሎ ነዚቶም እዮም ዝምዝምዝዎ ሽዑ። ስለዚ ነዚ መዝሚዞም ብኮን ተረኺቦም ፋሕ ኣብሉኻ። ህዝቢ ኤርትራ ግን ኣብዚ የለን ማለት እዩ። እሱ ስለ ዝኾነ እዮም እምበር ንሕና ዳ ቀደም ፋሕፋሕ እኮ ምበልና በዚ ድገብሩልና ብጥሜት ገለ መለ ሂባ ኢድካ ምሃበ ወይ ገለ ክስታይ ምኾነ ነይሩ ምተንበርከኽና ነይርና። ግን ከምዛ ዝበልኩ እያ። ዓለም ክሳብ ዘላ ህዝቢ ኤርትራ ኣብዚ ከባቢ ስጋዕ ዘሎ ሓይሊ ክድልብ ክኽእል ኣለዎ። ዝኾነ ኤርትራዊ ወለዶ ዝመጽእ በታ ተጀሚራ ዘላ ሃገራዊ ኣገልግሎት ዓለም ሙሉእ ትሰርሓሉ እያ። ከኣ እዚ ሓይልኻ ደልዲልካ ጥራሕ ኢኻ ክትነብር ትኽእል ኣብዚ ዓለም እምበር ብዘይ ሓይሊ ክትነብር ኣይትኽእልን ኢኻ ማለት እዩ። ሓይሊ ጥራሕ እዩ መጀመርታ ንደቂ ሰባት ዝቕይሮም ማለት እዩ። ስለዚ እዚኣ እታ ከም ጥቕሲ ክገብረላ ዝኽእል ህዝቢ ኤርትራ እዚኣ ክዳለወላ ኣሎ። ኤርትራ ስጋብ ዘላ ኣላኻ በቃ ዓለም ክሳብ ዘላስ ኤርትራ ኣላ ማለት እዩ። ስለዚ እዚ ናተይ ኢልካ ሎሚ ድሕሪ እዚ ክንዲ ክውዳእ እዩ ድሕሪ ክንዲ ክውዳእ ኣይትብሎን እዮም። ኩሉ ግዜ እቲ ሽርሕታትን ውዲታትን ብዙሑን ዓይነቱን ጥራሕ እዩ ደቀያይር። ሓንሳእ ድዩ፣ ክልተ ድዩ፣ ሰለስተ ድዩ፣ ኣርባዕተ፣ ብየናይ መንገዲ እዩ ደቀያይር እምበር፣ እቲ ክስታይ ኣይክተርፍን እዩ። ስለዚ እዚ ተቐቢልና ጥራሕ ኢና ክንከይድ ዘለና። ኣብ ብዙሓት ሃገራት ከዓ ከምዚ ናህና ኣካይዳ ድኸዳ ኣለዋ፣ ሓይለን ኣሚነን ክስታይ ድገብራ ኣለዋ። ስለዚ እቲ ናይ በዓል ኣሜሪካ ምስፍሕፋሕ ዝበሃል ብዓለም ደረጃ እውን ድሕሪ ግዜስ ክቕየር እዩ፣ ደይተርፍ እዩ። ሓያል ምስ ቅልጽሙ ይነብር እዩ። ቅልጽም ኮንካ ኩሉ ግዜ ወይ ክትነፍስ ኢኻ ወይ ዘይምጅልግ ቅልጽም የለን። ስለዚ ክቕየር እቲ ናይ ዓለም ግሎባሊቲ ስታይ ነገር ምቕያሩ ስለ ዘይተርፎ፣ ንሕና መወዳእቱ ክንነክስ ጥራሕ እዩ ዘለና። ድሮ ከማን ናይ ጎረባብትና እቲ ቃና ይቕየር ኣሎ። ኩሉ እዚ ናይ ኤርትራ መርገጺ ዝነበረ መጀመርታ እዚ ናይ ሕቡራት ሃገራት ቅርጺ ክቕየር ኣለዎ፣ ክኽለስ ኣለዎ ዝበሃል ዝነበረ፣ እዚ ናይ ኣፍሪቃ ሓደ ወንበር ኣብ ባይቶ ጸጥታ ክህሉ ኣሎ፣ ኩሉ ዝበሃል ዝነበረ ሕጂ ይደግሞ ኣለዋ ጎረባብትና ማለት እዩ። ናብቲ ፓን ኣፍሪቃ ዝበሃል ከማን ዳርጋ እንዳለሓመ ይኸይድ ኣሎ ማለት እዩ። ስለዚ ምጽማም ጥራሕ እዩ። ምስ ተጸመምካ ድሕሪኡ ንዘለኣለም ቀሲንካ ክትነብረሉ ትኽእል መንገዲ ክፍጠር ስለ ዝኽእል፣ እዚ ሲ ናትና ኢልና ክንሕዞ ኣለና። ኩሉ ግዜ ከምቲ ዝበልኩ ዓይነቱን ብዙሕን እዩ ዝቀያየር እምበር፣ ካብ ብድሆታት ገለመለ ከነዕርፍ ኢልና ክንዛነየሉ መንገዲስ የለን ማለት እዩ። ጽቡቕ መብራህቱ ዮሴፍ ጃንካርሎ። ዝኸበርኩምን ዝኸበርክን ተኸታተልትና፣ ከምዚ መብራህቱ ዮሴፍ ጃንካርሎ ዝገልጾ ዘሎ፣ ንህዝቢ ኤርትራ ትማል፣ ሎሚ ንቐጻሊ ዋና ዋሕስ መሰረታት ቀጻልነቱ ካብ ውሽጡ እዩ። እህህ እናበለ ክጠዓስ ከይነብር፣ ሎሚ ገለ ነገር ይግበር ኩሉ ወለዶ ኤርትራ እዩ እቲ መልእኽቲ ዘሎ። ኣብታ ግጥምኻ እውን ቅድሚ 20 ዓመት ዝጸሓፍካያ ረኣያዊት ግጥሚ ዝበልናያ፣ ማዕረ ክንደይ ገጣሚ ነቢዩ፣ ስነ ጥበብ ድማ መሪሕ እዩ ከም ንብሎ ዘመስክር ፍጻሜ እዩ። መብራህቱ ዮሴፍ ጃንካርሎ፣ ንስኻ ተኸታተልትና እውን ዝበዝሑ ከም ዝፈልጡኻ፣ ናብቲ ቃልሲ ሻውዓይ ርእስኻ ዝወጸኻ ኢኻ። ሽዱሽተ ስውኣት እውን ስለዚ ነስተማቕሮ ዘለና ሓርነት፣ ስለዚ ንፋስ ሰላም፣ ንፋስ ናጽነት ዝሓለፉ እዮም፣ ከም ኩሎም ጀጋኑ ሰማእታት እዛ ሃገር። ስለዚ እስከ ገለ ብዛዕባ እዛ ስድራ እዚኣ፣ ምናልባት ኣብ ስምዒት ተእትወካ ምዃና ፈልጥ እንድየ፣ ግን ከኣ ዋጋ ናይዚ ሃገር እዚ ከኣ ክፍለጥ ስለ ዘሎ፣ ተኸታተልትና እውን ክፈልጥዎ ስለ ዘለዎ፣ ብቐንዱ እቲ ሓድሽ ወለዶ እውን ኣእቲና ኣብቲ ዛዕባ ስለ ንዛረብ፣ እቲ ዝፈልጠካ እቲ ሓፋሽ ህዝብና ፈልጦ እዩ፣ እቲ ወለዶና ግን ፈልጦ። እስከ ገለ በለልና። ሽዱሽተ ስውኣት ስለዛ ሃገር። ሓዊ እዞም ሽዱሽተ ስውኣት ኢኻ እሞ፣ እስከ ገለ በለሎም ተኸታተልትና። ወላሂ፣ ከምታ ድበልካያ እዚኣ ቁሩብ ብዙሕ ክስታ ክገብራ ኣይደልን ማለት እዩ። ከምኡ ትመስልን ብደገ ገለመለ እዮም ዝብሉኻ፣ ግን ካብዚ ንላዕሊ ስውኣት ደለዉ እውን ኣይሰኣኑን። እቲ ናህና ኣብ ታሪኽና ዘለና ምስናድን ምብርባርን ደለና ዛሕልታት፣ ደለና ድኽመታት ኩሉ ግዜ ንዛረበሉ ኢና። ከምኡ እዩ። እሱ እዩ ከዓ እቲ ዓንተወይ ዝበልኩኻ እቲ መንእሰይ ስታይልሲ፣ ንሕና ካብ ሓንቲ ስድራ ኣቦ ምስ ደቁ ስለ ዝኾነ እዩ እምበር፣ በዝማድን ገለን እንድሕር ርኢኻዮ፣ እዚ ዘይበሃል ሰባት እዮም ክስታይ ተኸፊሉ። ስለዚ መሬቱ ዝተተንከፈ ሰብሲ፣ ናይ ቁሩብ ግዜ እንተደይ ኮይኑሲ፣ ነቲ መጺኡ ድጎበጦ ኣየንብሮን እዩ እኮ። ኣየንብሮን እዩ። ናይ ኣፍጋኒስታን እንዶ ረኣዮ። 20 ገለ ዓመት ሕጂ ኣሜሪካ ስታይ ገይሮም። መወዳእቱ ግን ጠቕሊላ ወጺኣ ማለት እዩ። ኣብዚ መሬቱ ኮፍ ኢሉ እንዶ ሓደ ሰብ ወሪሩ ቀሲኑ ማለት ዘበት እዩ። መጀመርታ ይጭፍጭፈካ ኸውን፣ ይኣስረካ ኸውን፣ ብዙሕ ኣስካሕካሒ ዝኾነ ግፍዕታት ይገብረልካ ኸውን እዩ። ብደቂ ሃገር እዩ ከማን ናቶም ተገዝኡ ማለት እዩ። መወዳእትኡ ግን መሬቱ ተጎቢጡ ዝነብር ህዝቢ የለን። ይውሓድ ድኽመት ሃልዎ ኣይሃልዎ ብዘየገድስ መሬቱ ተመንጢሉ ዝነብር ሰብ የለን ማለት እዩ። ተዓላ ሓያል ትበሃል ኣሜሪካ ርኢኻ ኢና። ካብ ብዙሓት ሃገራት ፈሺላ ወጺኣ፣ ኣብዚ ናይ ኣሜሪካ ታሪኽ ከኣ ናይ ኣፍጋኒስታን ከኣ ከይዳ ወጺኣ ኣላ ማለት እዩ። ስለዚ እሱ እዩ ከኣ ንኤርትራዊ እቲ ድጠምሮ ማለት እዩ። እታ ሃገር ብኽንደይ ሰብ መጺኣ። ካብ ሓደ ስድራ ከምዚታት ካብኡ ልዕሊ እንድሕር ጠፊኡ ሓወቦኡ፣ ኣኩኡ፣ ኣሙኡ፣ ሓትንኡ፣ ወዱ፣ ስለ ዝኾነ ኩሉ ግዜ እሱ ምዝካሩ ስለ ዘይተርፎ እዩ ማለት እዩ። ስለዚ ሕጂ እውን ከምቲ ዓንተወይ ዝበልኩኻ ክቕጽል እዩ እዚ ከምዚ ነገር። ናይ ህላውነት ሕቶ እዩ። ኩሉ ግዜ ሰብ ታሪኽ ሰሪሑ ክኸይድ ተዘይኮይኑ ዝነብር ስለ ዘየለ ከምኡ እንዳበለ እንዳተሰጋገረ ይኸይድ። እንዳተሰጋገረ ይኸይድ። ዘተኣኽለኒ መስለኒ። ኤርትራን ሜድያ ኔትወርክ ከም መቐጸልታ ናይቲ ብትምህርታዊ፣ ሓበሬታዊ፣ ኣዛናይን ኣሳታፍን ዝኾነ መደባቱ ንተኸታተልቱ ከዕግብ ዘካይዶ ጻዕሪ፣ እንሆ ሕጂ እውን መዓልታዊ ዜና ኣብ ፌስቡክ የቕርብ ኣሎ። እዚ ሰፊሕ ሸፈነ ተዋሂብዎ ዘሎ ዜና፣ ኣብ ሃገርና፣ ጎረባብትና፣ ከምኡውን መላእ ዓለም ዝካየድ ፖለቲካዊ፣ ቁጠባዊ፣ ከምኡውን ማሕበራዊ ጉዳያት ዘጠቓለለ እዩ ክኸውን። ዜና ውሽጥን ወጻእን ኣብ ናይ ፌስቡክ ገጽ ኤርትራን ሜድያ ኔትወርክ ላይክ ምግባር ክትከታተሉ ብኽብሪ ንዕድም። ዝገርም እዩ። ዝኸበርኩም ተኸታተልቲ ኤርትርያን ሜድያ ኔትወርክ፣ ኣዝዩ ተንካፊ ነጥቢ ስለ ዝኾነ እዩ ብዙሕ እውን ክገልጽ ኣይደለየን መብራህቱ ዮሴፍ፣ ኣብ ስምዒታት እውን ስለ ዘእቱ እቲ ጉዳይ። ብዝኾነ፣ ናብቲ ስነ ጥበባዊ ስራሕ ተመሊስና ኣለና ክቡራትና። እምበር ሓደ ቀሊል ነጥቢ ኣይኮነን፣ ካብ ሓደ ስድራ ሽዱሽተ ዋጋ ክትከፍል ስለ እዚ ሃገር እዚ። ብዓብዩ ግን ናጻ ኤርትራ ስለ ተረጋገጸት እውን፣ ጻማ ጀጋኑ ሰማእታትና ንሱ እዩ ልዕሊ ዝኾነ ይኹን ነገር። ኣብ ኤርትራ እንኳዕ ኣብ ትሕቲ ጎበጣ ጸላእቲ ኣይነበረት። ሕጂ እውን እዚ ሃገር እዚ፣ እዚ ክብሪ እዚ ተዓቂቡ ክኸይድ ተኾይኑ፣ ነፍሲ ወከፍ ሕብረተሰብ ኤርትራ፣ ዕዮ ገዝኡ ከልዕል ከም ዘለዎ እዩ እቲ መልእኽቲ እውን ከሕልፍ ጸኒሑ መብራህቱ ዮሴፍ ጃንካርሎ። መብራህቱ ዮሴፍ ጃንካርሎ፣ መዓስ ተሰሊፍካ ንባዕልኻ? ኣነ 1978 እዩ ተሰሊፈ ማለት እዩ። ተማሃራይ ሻሙናይ ክፍሊ ነይረ ማለት እዩ። እዚ እታ ስድራ ቤት ብባጽዕ ነይሩ። ናይ 77 ባጽዕ ምስ ኮነ ብሽዑ ተፈናቒልና ንኸረን ኣቲና፣ ብኸረን ገይረ እየ ወፅየ ማለት እዩ። 78 እዩ ማለት እዩ። እቲ ጥበባዊ ስራሕኻ ክንምለሶ እንዲና፣ ሜዳ ምስ ወፀስ ኣበይ ኣሃዱ ነይሩ ኸውን ንዝብሉና ዘለዉ ተኸታተልና፣ ኣበይ በፂሕካ ድሕሪ ታዕሊም? ድሕሪ ታዕሊም ቀጥታ ኣብ ብርጌድ 44 ዝበሃል እየ ኣትየ ማለት እዩ። ኣብ ሰይድሺ ዓሪዳ ነይራ እታ ብርጌድ፣ ገሊኣ ባጽዕ ነይራ፣ ገሊኣ ሃኡ። ቅድሚ ምዝላቕ እዩ። እዎ፣ ቅድሚ ምዝላቕ እዩ፣ ቅድሚ ምዝላቕ እዩ። ስለዚ ኣብ 44 ብርጌድ እየ ተወዚዐ ማለት እዩ። ምዝላቕ ኮይኑ ሽዑ? ምዝላቕ ኮይኑ ሽዑ ሳሕል ኬድና፣ በዚ መዓሚደ እቲ ኲናት ኩሉ ከምቲ ታሪኽ ዘለዎ ምስታይ ዝኾነ፣ ድሕሪኡ እውን እቲ ብርጌድ ተመሊሱ፣ እዚ ናይ ደባይ ኲናት የካይድ ነይሩ ማለት እዩ። ነዊሕ ብዙሕ ኲናት ኣካይዱ እዩ። ኣብ 44 ድሕሪኡ ከይዱ ከይዱ ድሓር እንዳ 70 ዝበሃል ከዓ ቆይሙ ማለት እዩ። ብርጌድ 23 44 ተዋሂዱ እንዳ 70 ዝበሃል ቆይሙ። ኣብቲ እንዳ ክፍለ ሰራዊት 70 ከዓ እንደገና እቲ ህይወተይ ኣብኡ ቀፂለ ማለት እዩ። እዚ ይመስል ብሕፅር ዝበለ። ኣብኡ ኣብታ ጉጅለ ባህሊ እውን ነርካ? ጉጅለ ባህሊ ካብ ሓይልታት እዩ ተጀሚሩ። ካብ ናይ ሓይሊ ባህሊ ኢና ጀሚርና፣ ካብ 79 ማለት እዩ መወዳእታ፣ ናይ 80ታት እዩ መጀመርታ እምበር ዳርጋ እዩ። ኣብኡታት እዩ ተጀሚሩ። ድሓር 84 እዩ ናብ ናይ ብርጌድ ከይደ ማለት እዩ። ድሕሪኡ እቲ ናይ ስነ ጥበብ ስራሕ እውን ብኸምኡ መሰረት እዩ ከይዱ ማለት እዩ። ካብ ሓይልታት ጀሚሩ እቲ ናይ ብርጌድ ከዓ ብኸምኡ መንገዲ እየ ተሳሒበ ናብኡ ኮይነ ስጋዕ መወዳእታ ናይ ናጽነት ከዓ ኣብኡ ኮይኑ ማለት እዩ። ባህሊ ተኸድካ እውን ኩሉ ግዜ ካብቲ ኲናት ኣይተዕርፍን ኢኻ። ዝኾነ ኲናት ክመጽእ ከሎ መሳርሒኻ ኣራጊፍካ፣ ጠበንጃኻ ዓጢቕካ ምእታው ጥራሕ እዩ ናብቲ ኲናት ማለት እዩ። ኣብታ ባህሊ መቐይሮ ከ ነርካ ዶ? ዋ፣ ባህሊ መቐይሮ እንዳ 44 ባህሊ መቐይሮ እያ ትበሃል ነይራ። ኣብኣ እያ ነይረ ማለት እዩ። ክሳብ መወዳእታ ኣብኣ ጸኒሕካ? ክሳብ መወዳእታ ኣይቀየርኩን ኣነ ብዙሕ። መዓስ ኢኻ ቤት ትምህርቲ ካድር ከይድካ? ቤት ትምህርቲ ከይደ 1989 እዩ። 89። 89 እዩ። እዛ ሓርበኛ ኣይነብርን ታሪኽ ዝውረስ እውን ሽዑ ኢኻ መስለኒ ኣፍሪኻ። ኣውያ፣ ኣውያ ሓርበኛ ኣይነብርን ታሪኽ እዩ ዝውረስ። ንመጀመርታ ግዜ ኣብኡ ኣብቲ ናይ መመረቕታ መዛዘሚ ናይቲ ኮርስ ናይ ካድር ኣብኡ ተገይራ፣ ከም ኣጋጣሚ እያ ተገይራ። ግን ዘይተሓስበ ነገር ከዓ ከምዚ ዓይነት ቁሩብ ክብሪ ረኺባ ብህዝቢ ኤርትራ ማለት እዩ። ኣዎ፣ ብቐንዱ እቲኣ ረኣይዊት ግጥሚ እንዲቲ ዋና ዘነጻጸረ ዛዕባና። ግን ብዛዕባ እዛ ከበልዓል ናይ ሓርበኛ ኣይነብርን ታሪኽ እዩ ዝውረስ፣ ከመይ ኣዝዩ ንኹሉ መድረኻት ናይቲ ቃልሲ ኣጠቓሊላቶ ትርከብ እያ እሞ፣ ከመይ ሓሲብካዮ ሽዑ ቤት ትምህርቲ ካድር ከለኻ እሞ? እዚ እንታይ ድዩ መሲልካ? ንመመረቕታ ኢሉ ዝተገብረ እንተደይ ኮይኑ እምበር፣ ኮፍ ኢልካ፣ ተኣኒንካ፣ እዚ ጉድለት ኣለዋ፣ ከምዚ ክትከውን ኣለዋ፣ ገለ መለ ኢልካ፣ ከምቲ ናይ ሜዳ ኣሰራርሓ ሰባት ኣኪብካ፣ እንታይ ኣለኩም ነቐፌታ ክትእረም ገለ ኣይተገበረትን ከማን። ከምኡ ኣይተገበረትን። ውህሉል እዩ ጸኒሑ እቲ ግጥሚ። ገሊኡ ኸዓ እቲ ንሕና ዘየርከብናሉ ኸዓ እቶም ገዳይም ዝነበሩ ካብኡ ምስ ገለጹልና፣ ካብኡ ሽዑ ደእተኽዎ እዩ ማለት እዩ። ስለዚ እቲ ንዓ ስጋዕ ሕጂ ቁሩብ ክብሪ ሂብዋ ዘሎ ኸዓ ከምዚ ግዝያዊት ኣይኮነትን። ከምዚ ንውስን ፍጻመታት ጣዕጣዕ ኣቢልካ፣ ግጥም ኣቢልካ ሕልፍ ድብል ነገር ኣይኮነን ማለት እዩ። ቁሩብ ታሪኽ ስለ ዘለዋ እዩ። ነቲ ወራራት ይኹን ህዝባዊ ግንባር ከመይ ኢላ መጽያ፣ ካብቲ ሓኤ ከመይ እዩ ነይሩ፣ ደሓር ህዝባዊ ግንባር ምስ ተፈልየ በየን በየን ገይሩ መጺኡ፣ እንታይ ኲናት ኣካይዱ፣ ኣብ ማሕበራዊ ህይወቱ፣ ተጋደልቲ ኣብ ምህናጽ እንታይ እንታይ ተራ ተጻዊቱ፣ ተጋዳላይ በቲ ዝወሃቦ ዝነበረ ትምህርቲ፣ ትምህርቲ ጥራሕ ዘይኮነ፣ እቲ ተበግሶ እዩ። ተበግሶ ስለ ዝነበረ እዩ፣ ድሉው ኮይኑ ነቲ ዕላማ ተዳልዩ ስለ ዝኾነ፣ ኣብኡ ከመይ ገይሩ ሓሊፍዎ፣ ነቲ ብጻይነት ዝበሃል ከመይ ገይሩ ሓሊፍዎ፣ ነቲ ጥሜት ከመይ ሓሊፍዎ፣ ነቲ ኲናት ከመይ ሓሊፍዎ፣ ኩሉ እቲ እዛ ሰብ ክነብሮ ኢልካ ሰብ ኮ ውሱን ግዜ ሽግር የጋጥሞ እዩ። እቲ ዝነበረ ቃልሲ ግን ነዊሕ እዩ። እሞ ኸዓ ቆጸራ ዘይብሉ መዓልቲ ናጽነት ከኣ፣ መዓስ እያ ክትመጽእ ናጽነት ከኣ ኣይትፈልጦን ኢኻ። ቆጸራ የለን ኣብ ናጽነት። ኣነ መዓስ እስዋእ፣ መዓስ ይውጋእ ወይ የልግስ ካብቲ ሰውራ ገለ ገይረ ከይድ እምበሪ፣ እንታይ ኣይነብር። ስለዚ እቲ መድረኻዊት ስለ ዝኾነት እያ እቲ ናታ ስጋብ ሕጂ ቁሩብ ኣብ ህዝቢ ተቐባልነት ረኺባ ዘላሲ፣ ከምቲ ዝበልኩኻ ንውሱን ፍጻመ ዘይኮነስ ነቲ ናይ ቃልስስ ብዓቕማ ኣይተገለጸን ኩሉ፣ ግን ብክልተ ብሓደ መስመርስ ሓደ መድረኽ ትገልጽ፣ ብክልተ ሓደ መስመር ክስታይ ጌርካ ትገልጽ ማለት እዩ። ስለዚ እሱ እቲ ክስታይ ሂብዋ መድረኽ እንዳገለጸት ስለ ዝመጸት እሱ ቁሩብ ታሪኽ ሂብዋ ዝኸውን እየ ዝብል። ሽዑ ኣብቲ እዋን ውዑይ እዋናት ኣብ ድሮ ናጽነት እያ ከማን ነይራ። ኣብ ሰራዊት ክትቀርብ ከላ ወይ ኣብ ድምጺ ሓፋሽ ክትስማዕ ከላ ዝነበረ ትዕዘቦ ዝነበርካ ግብረ መልሲ እንታይ ይመስል? ኣብዛ ሓርበኛ ኣይነብርን እዩ። ኣብ ናይ ፈንቅል እዩ። ድሮ ናይ ፈንቅል እዩ እቲ ኮርስ ነይሩ እቲ ካድር። መንግስተ ሰማይ ኣዋርሶ ብጻይ ኣልኣሚን መሓመድ ስዒድ ነይሩ ሽዑ ኣብ ክስታ፣ ናይ 74 እያ እንተ ደይ ተጋግየ ደርፊ ነይራ ብዛዕባ ባጽዕ ትገብር። እታ ሰብ ኣይዘከርኩዋን። ክልተ ግዜ ድዩ ሰለስተ ግዜ ከም ትድገም ገይርዋ እታ ደርፊ። ነየነይተን ደርፊ? ነታ ናይ ባጽዕ ትብል ኣብቲ ኮሩስ ማለት እዩ። ኣብቲ ኮሩስ ክንዛዝም ከለና ማለት እዩ። ስለዚ ንሕና ንፈልጦ ነገር ኣይነበረን። እንተ ደይኮነ ሽዑስ ናይ ፈንቅልሲ ተጠጂኡ ነይሩ ማለት እዩ። ድሓር ኢኻ ክስታይ ተስተማቕሮ ማለት እዩ። ድሕሪኡ ሰብ ኮርስ ተወዲኡ በቦታና ምስ ከድና ናይ ፈንቅል ተጀሚሩ ማለት እዩ። ሽዑ ናይ ድምፂ ሓፋሽ ሰሚዕና እያ ክስታይ ገይራ። ሕጂ ንመጀመርታ ግዜ ድምፅኻ ብሬድዮ ክስማዕ ገለ መለ ንመጀመርታ፣ ዋ፣ እንታይ እሞ እዚኣ ደኣ ጽብቕቲ ኮይና ድያ? ዋላ ኣብቲ ኮርስ ግን ከምዚ ክብለካ ተደጊማ እያ ሽዑ። ተደጊማ፣ ደጋጊምናያ ኢና። እቲ ናታ ፊድባክ ሽዑ፣ እቲ ግብረ መልሲ ሽዑ ዳርጋ ረኺበዮ እየ ማለት እዩ። ሸዓን ሸዓ። ሽዑ ሽዑስ ተረኺበ ኣብ ህዝቢ ተቐባልነት ከም ዝነበራ፣ ኣብዚ ምስ መጻና ኸዓ ቆለውዕ ንኣሽቱ ህጻናት ዳርጋ ሸምዲዶማ እዮም ጸኒሖም። ከመይ ገይሮም ካብ ድምጺ ሓፋሽ ሰሚዖም፣ ጽሒፎም፣ ኣጽኒዖሞ ከማን ኣነ ገሪሙኒ ማለት እዩ። ስለዚ ስጋብ ሕጂ ደሓን ኣላ እየ ዝብል ዘለኹ። ሆፕ። ዝቕበለካ ዘሎ ሓደ እውን፣ ጉራዴ ዶ ክብለካ በሊሕ ክልተ ኣፉ ዘይኮዓትካዮ መሬት ታይ ተሪፉ ዝብል ዝቀባበለካ ዘሎ ኣብኣ ምሳኻ ኣብ ካድር ስለ ዝነበረ ድዩ ዋላ ጸዊዕኻ ኢኻ ኣምጺእካዮ ሽዑ? ኖ፣ ብሓንሳእ ኢና ነይርና። ብሓንሳእ ኢኹም ነይርኩም? ትምህርቲ ብሓንሳእ ኢና ነይርና። ኣሃዱ ነንበይንኹም ኢኹም? ኣሃዱ በበይኑ፣ 44፣ 26፣ እቲ ጉጅለ ባህሊ በበይኑ እዩ ኮይኑ። ሰራዊት ግን ተሓናፊጹ እዩ፣ እንዳ 70 ኣቑሙ እዩ። 44፣ 23። እተን ጉጅለ ባህሊ ግን፣ ሂላል ንበይኖም እዮም ነይሮም፣ 23፣ 44 ከዓ ንበይንና ኢና ነይርና። መቐይሮ ማለት እዩ። ስለዚ ብኸምዚ፣ ከምዚ ዝበልኩኻ እኮ፣ ከምዚ ብመደብ ገለ መለ ዝተገብረ ነገር ኣይኮነን። ናቱ ናይ ቅድም ኣውሎ እኮ እያ ነይራ እሳ። ምስቲ ዝገብሮ ዘለኹ ተኣሳሰር ድያ ገለ መለ፣ ገለ መለ ከማን ብዙሕ ክስታያት ኣይነበሮን። ጥራይ ነቲ ሆሆ ኢልካ ሽዑ መመረቕታ ክኾነና ኢልና ዝገበርናዮ እዩ። ክስታይ ነይሩ፣ እንታይ ነበር? እዚ ይመስል ነይሩ። መብራህቱ ዮሴፍ ጃንካርሎ፣ ንስኻ ኣቐዲምና እውን ከም ዝጠቐስናዮ ኣሕዋት ሽዱሽተ ስዉኣት ኢኻ። ንባዕልኻ ንተቓላሳይ ኣብ 78 ወጺኻ። ኣብኡ ግን ኣይኮንኩን ሕጂ ክንዛረብ፣ ተንኪፍናዮ እውን ስለ ዝኾንና። ቅድሚ ገለ እዋን ካባይ ጀሚርካስ እታ ሓርበኛ ኣይነብርን ታሪኽ ይድረስ ኣብ ዝኾነ ክስማዕ እንከላ እንታይ ይብል ሕብረተሰብ? እዋይ፣ እዚ ከምዚ ዝብል ዘሎ እኳ ስዉእ እዩ ይብል። ስለምንታይ ሰብ ንዓኻ እውን ከም ስዉእ ዝቖጽረካ? ካብ ምንታይ ኣቲቲዩድ ተበጊሱ እዩ ከምኡ ዝብል እቲ ሰብ? እንድዒ፣ ያ፣ ተደጋገመ እውን ኣብ ዝተፈላለየ ኢንተርቪው ጠቒሰያ ነይረ። ኣብዛ ግንባር ደቀምሓረ ተሪፉ ገለ መለ እየ ዝበሃል ነይረ ማለት እዩ። ንዓኻ ኣጋጢምካ ድዩ ከምኡ ፈለማ? እወ፣ እወ፣ እወ። ኣጋጢምወኒ፣ ኣጋጢምኒ። ኣለኻ ዶ ይበሃል ዝነበረ፣ ኣሎ ድዩ፣ ኣሎ ድዩ፣ ኣሎ ድዩ ዝብል። ሓደ እውን ካብዛ ክስታይ ከዓ እታ ሓንቲ፣ ካብቲ ሜድያ ዝበሃልሲ ድሕሪኡስ ብዙሕ ኣልጊሰ እየ ማለት እዩ። ኣብቲ ናይ ሕክምና ስራሕ ኣትየ ድሕሪ ናጽነትሲ ብዙሕ ኣይነጠፍኩን ኣብኡ። ስሕት ስሕት ኢልካ ብናይ ሓደ ሓደ ቁሩብ ፊልምታት ተሳቲፈ ክኸውን እየ፣ ከምቲ ዝድለ ግን ኣይከድኩን ማለት እዩ። ከጂ ካብቲ ሜድያ ስለ ዘይርእየኒ ዘሎ እዩ ድኾን ክኸውን ኢኻ ትብል። ገሊኡ ግን መብዛሕትኡ ድሓር ኣብቲ ሜድያ ቁሩብ ኣብ ፊልሚ፣ ኣብ ቃለ መጠይቕ፣ ኣብ ገለ ምስ መጸ ሕጂ ስታይ ድኸውን ዘሎ እምበር፣ ስጋብ ሕጂ እውን ገለ ከምኡ ዘጋጥመካ ነገራት ኣሎ። ኣብቲ ኢንተርቪው ስለ ብገለ ሓሊፎም ዘይተኸታተልዎ ጉዲ ኮይኖም ኣሎ ድዩ ገለ መለታት ዝብል ክስታያትሲ ኣሎ ማለት እዩ። ስለዚ እታ ሓንቲ ክስታይሲ ኣብታ ሜድያ ተደጋጋሚ ብዘይምምፀኢ ዶ ክትከውን ትኽእል እያ ኢለ እየ ድሓስብ። ከምኡ ምባሉ እቲ ሕብረተሰብ። ከምኡ ክኸውን እየ ኢለ ዝጥርጥር። መብራህቱ ዮሴፍ፣ ቅድሚ 20 ዓመት ኮይንካ እንዲኻ ነዚ ህሉው መድረኽ፣ ብራእይ ገሊጽካሉ ዘለኻ፣ ዘጋጢሙና ዘሎ፣ ተሃዋሲ ዞባ ኮይኑ ዘሎ እዚ ወያነ ድማ ዝህውኾ ዘሎ ነዚ ዞባ እዚ ቀደም ቅድሚ 20 ዓመት ገጢምካሉ። ሕጂ ብዚ ህሉው መድረኽ ከ እንታይ ዓይነት ጽሑፍ ክትጽሕፍ ትሓስብ ኣለኻ ወይ ጽሒፍካ እንተኾንካ ከ እንታይ ኣሎ? እዛ ዝበልኩኻ ኣጋጣሚታት ከምኡ ምዃና ንዓይ ግን ገሪማሃኒ እያ ዘላ ማለት እዩ። ስጋብ ጽባሕ ጥሪ ሲ 22 ዓመት እዩ ክኸውን ማለት እዩ። ጥሪ ስለ ተጻሕፈት እዩ። ሕጂ ናይ ውሽጥና ኩነታት ኣነ ሕጂ ኣብቲ ታሪኽና እየ ክጸቅጥ ዝደሊ ማለት እዩ። ሰብ ይኸይድ ኣሎ፣ መዓልቲ መዓልቲ በብሓደ ይኸይድ ኣሎ። ናይ ምርሳዕ ኩነታትን ካልእ ካልእ ድኻማትን ገለመለ ከይመጸ ከሎ ኣብቲ ዝሓለፈ ታሪኽና ኣብኡ ገለ ገዲፍካ ምኻድ ናብኡ እየ ክጸቅጥ ዝደሊ። ዕድመን ንእሽተይ ጥዕናን እንተሂቡና እተን ኣብ ኣእምሮይ ዘለዋ እሰን ግብር ኣቢልካ ምኻድ ተደይኮይኑ፣ እሱ ከዓ ኣድላይ እዩ። ቀሊል ነገር ከዓ ኣይኮነን። እዚ እንድሕር ኩሉ እዚ ስለ ከይገበረ ድኸይድ ዘሎ ሰብ እዩ ከዓ ዝሕመና ዘሎ ማለት እዩ። ንሪኦም ኣለና ሰባት ጠቂዖም ጠቃቂዖም ከመይ ታሪኻት ዝሰርሑ ኣለዉ ንሪኦ ኣለና። ንሕና ግን ሕብሪ ዘየድልዮ ባዕሉ ሞዛይክ ዝኾነ ታሪኽ ከለና ግን ኣይተጠቐምናሉን ስለ ዘለና ኣነ ጥራሕ ደይኮንኩስ ኩሉ እቲ ተጋዳላይ ደድሓለፎ ደድሓለፎ ታሪኽ ጽሕፍ ጽሕፍ ኣቢሉ ንውላዱ ገገዲፍሉ እንድሕር ከይዱሲ ግዜ ክመጽእ እዩ። ኩሉ ግዜ ሙሉእ ሓይልና ናብዚ ድሂብና ዓበይቲ ፊልምታትን መጽሓፍትን ንጽሕፈሉ እዋናት ክመጽእ ስለ ዝኾነ እቲ ጥረ ነገራት ግድፍ ግድፍ ኣቢልካ ምኻድ ክንጥቀመሉ ኣለና። በዚ ኣጋጣሚ ከማን ንዝኾነ ተጋዳላይ ተስፋ ከይቆረጸ ጽሒፉ ጽሒፉ ንደቁ ድዩ ዋላ ኣብ ሳንዱቑ ገዲፍዎ ክኸይድ ክስታይ ክኸውን እዩ። ግዜ ክመጽእ እዩ፣ ተፋሒሩ ክወጽእ እዩ። ሃገርካ ብታሪኽ ጥራሕ እያ ትነብር ኩሉ ግዜ። ብታና ብዝሓለፈ ታሪኻ እያ ትነብር ማለት እዩ። ስለዚ ከምዛ ድበልኩኻ ዕድል ተረኺበ በቃ ናይቲ ዝሓለፈ ስለ ደይተተንከፈ መመሊሹ እኮ ድሕድሰካ ናይ ተጋዳላይ ሕጂ ናይ ገለ ኢንተርቪው ቃለ መጠየቅ ክሰምዕ ከለኻ ኣብዚ ሬድዮ ኣብዚ ናትኩም ትገብርዎ ዘለኹም ኣዋል ኣብ ገድሊ ንበርሲ ኩሉ ሓደ ዓይነት ህይወት ኣይኮንካን ትሕልፍ። ከምዚ ክሰምዕ ከለኻ መመሊሹ ድሕድሰካ። ስለዚ በዚ ኣጋጣሚ እዚ ንዝተፈላለዩ ሰባት እንዳጸዋዕኩም እውን እንድሕር ተሰኒዱ ጸኒሑ ጽባሕ ኣብቲ ኣርካይቭ ክርከብ ስለ ዝኽእል ብኸምዚ ክንጓየ ክንክእል ኣለና እየ ዝብል ዘለኹ እምበር ሕጂ ኣብ ከምኡ ክጸቅጥ እየ ዝሓስብ ኣነ ማለት እዩ። ሕጂ ክጽሕፍ ናይቲ ድሓለፈ። ጽቡቕ ጀንካርሎ። ኩሉ ግዜ እንታይ ዝበሃል ኣብ ታሪኽ፣ እቲ ታሪኽ ዝፈለጠ እዩ ሓያል ታሪኽ ንክሰርሕ እውን ዝህንጠ ዝብል ኣበሃህላ እውን ኣሎ እሞ፣ እዚ ብሕጂ ታሪኽ ክጽሕፎ እየ ትብሎ ዘለኻ ሕጂ ንሰማዕትና ወይ ንተኸታተልትና ብሩህ ክኸውን፣ ብመንገዲ ግጥማዊ መልክዕ ዲኻ ክትጽሕፎ ወይ ብመንገዲ መጽሓፍ ጌርካ ኸ ንተኸታታሊ ወይ ነዚ ሓፋሽ ከተቕርበሉ? ሕጂ ኣብ ምእካብ ጥራሕ እዩ ዘሎ፣ ከምዚ ሮ ማቴርያል ጥራሕ እዩ ዘሎ። ስለዚ ናይ ስነ ጥበብ ከኣ መወዳእታ ኣይትገብረሉን ኢኻ። ብግጥሚ ክገብራ እያ ዝበልካ ኣብ መንጎ ገለ ሓሳባት መጸካ ናብ መጽሓፍ ትቕይሮ፣ ኣብ መጽሓፍ ዝነበረ ብስዲ ንባብ ዝነበረ ናብ ግጥሚ እውን ክትቅይሮ ትኽእል ኢኻ። ስለዚ ብመጽሓፍ ድዩ ብግጥሚ ክስታይ ከይበልካሲ ከምዚ ዝበልኩ ቦታ ምስ ተወድአ ምዝራብ ሓይሽ። ግን ሓሳባት እንዲ ዘሎ እንጂ ቅልጥፍ ኣቢልና ክስታይ ክንገብሮ ምስ ተወድአ ምዝራብ ሓይሽ እምበር ከምኡ እዩ ዘሎ ማለት እዩ። ብኹሉ። ናብታ ዋና መበገሲትና ዝኾነ ግጥምኻ ራእያዊት ግጥሚ ክንምለስ። እዛ ግጥሚ እዚኣ ነቲ ሕጂ ተኸሲቱ ዘሎ ጉሉህ ፍጻሜታት ናይ ወያነ ትገልጽ ኣብ ዓሰብ ኮይንካ ዝጸሓፍካያ። እስከ ልክዕ ኣበይ ቦታ ጽሒፍካያ? ዓሰብ፣ ዓሰብ እቲ ቦታ ዝነበርካያ ነዚኣ ክትጽሕፍ ከለኻ ኣበይ ከባቢ ካብ ዓሰብ? እዚ ኣብ መብዛሕትኡ መዓስ ክኸይድ ነይረ መሊካ ኣብ ቀዳመ ሰንበት፣ ሰንበት እዩ መብዛሕትኡ እዋን። ኣብቲ ገምገም ባሕሪ። ገምገም ባሕሪ? እወ፣ ንምሕንብስ ንኸይድ ነይርና። እቲ ኣፓርታማ ንቕመጥ ዝነበርና ተጋደልቲ መብዛሕትና ከከይድና ንሕንብስ ነይርና። ኣዊታት እየ ጽሒፈ። ኣብ ገምገም ባሕሪ እቲ ራስ ጎምቦ ዝበሃል ኣሎ ሆቴል ኣብኡ። ራስ ጎምቦ። ዝብሎ ሆቴል ኣሎ። ኣብኡ ኣላ እታ መሐንበሲት። ኣብኡ ንእሽተይ ወረቐት ገለ መለ ሒዝካ ትኸይድ፣ ደድመጸካ፣ ደድመጸካ ሓሳባት ኢኻ ትጽሕፍ። ዋላ ሓንቲ ቃል ጽሒፍካ ትውዕል። ስለዚ ኣብኡ እያ ተጻሒፋ። ኣብኡ እያ ተጻሒፋ። ኣንቢበሎም እየ ከዓ ሽዑ እቲ ናይ ሓድሽ ዓመት ዝነበረ ኣብቲ ናይ ሆስፒታል ክስታይና ኣሎ ንእሽተይ ክስታይ ትገብሮ። ኣብኡ እየ ኣንቢበያ ማለት እዩ። ኤጌን ንዓ ከረን ተቐየረ ሽዑ፣ ከረን ምስ ከድና እውን ኣብኡ ኣንቢበያ ነይረ ማለት እዩ። ሆስፒታል ከረን። ምስ ተቐየርካ ከረን፣ ካብኡ ንከረን ተቐይርካ? ቀጥታ ድሕሪኡ ምስ ተቐየረ፣ ሳልሳይ ወራር ተጀሚሩ ምስ ተወድአ ገለ ማለት እዩ። ውግኣትና ኩሉ ምስ ኣፋነና፣ ቀጥታ ኣነ ንከረን ተቐይረ ማለት እዩ። ኣብ ዓሰብ ብናይ ስራሕ ጉዳይ ክንደይ ጸኒሕካ? 4 ዓመት እየ ኣነ ጸኒሐ። ነርስ ኮይነ ተመሪዐ ግራጅዌት ምስ ከድኩ 4 ዓመት እየ ጸኒሐ። ካብ 96 ስጋብ 2000 ወርሒ 9 ድዩ ወርሒ 10 ኣብኡ ነይረ። 4 ዓመት ነይሩ። ሰለስቲኡ ወራርሲ ኣብኡ ኢና ነይርና ማለት እዩ። ኣብዚ ሕጂ እዋን ተኸታተልቲ ኤርትርያ ሜድያ ኔትወርክ፣ መብራህቱ ዮሴፍ ጃንካርሎ ኣበይ ቦታ ይህሉ ኸውን ትብሉና ኣለኹም። ሕጂ ንሕጂ ክሓቶ እየ። ኣበይ ኣለኻ መብራህቱ ዮሴፍ ሕጂ? ሕጂ ኣባል ሚኒስትሪ ጥዕና እየ ዘለኹ፣ ኣብቲ ክፍሊ ሓበሬታን ጎስጓስን ኣብኡ እየ ዘለኹ። ሕጂ ኣብቲ ናይ ጥዕና መዳያት ንጉስጉሰሉ ቦታ ኣብኡ እየ ዘለኹ። ካብቲ ስነ ጥበብ መርሕቐካ ድዩ እቲ ሞያ ዘለካ? ኣየርሕቐንን እዩ። ፍርከቲ ዘቕርብ፣ እንዳዘናግዐ ዝምህር ንኣሽቱ ሓፀርቲ መልእኽትታት ይኹን ንእስ ዝበለ ድራማታት ግድነት እቲ ቅርፂ ናይ ድራማ፣ እቲ ህይወት ከመይ ገይሩ ክስታይ ከም ዝኸውን ፅልዋታት ሲ ኣሎ ማለት እዩ። ፅልዋታት ኣሎ፣ ዋላ ውሽጡ ኣይእቶ ንዑ ዝመስል ፅልዋታት ስለ ዘሎ ብዙሕ ካብኡ ኣየርሓቐንን ማለት እዩ። እዛ ሒዝካ ዘለኻ መፅሓፍ ዳርጋ ዲያሪ እያ እውን ክንብላ ንኽእል ኢና። ተጋዳላይ ዝሕዞ መፅሓፍቲ ድማ ግጥምታት ወይ ፅሑፋት ጥራሕ ዘይኮነ ብዙሓት ዘደንፁ ፍጻሜታት ናይ ታሪኽ እውን ዝሓዘለ መፅሓፍቲ ኢኻ ትረኽበሎም ተጋደልትና። ሕጂ ጃንካርሎ ኣብ ኣንዲ ክመፀካ ግጥምታት ጥራይ ድያ ሒዛ ዘላ እዛ መፅሓፍ እዚኣ ወይ እውን ዘደንቑ ፍጻሜታት ናይ መስዋእቲ እውን ብፆትካ ዝነበሩ ተሰውኡ ገለ እውን ሒዛ ኣላ? እስከ ተኸታተልትና ብሩኽ ትገብሮ። እዚኣ ዲያሪ እያ ከምቲ ዝበልኩኻ፣ ዝተፈላለዩ እዚኣ ሓፃር ጉዕዞ እያ ማለት እዩ። ዲያሪ እያ ማለት እዩ። ካብ ሓደ ቦታ ተበጊስካ ስጋብ ሓደ ቦታ ትበፅሖ እንታይ ትገብር። ካልእ እውን ናይ ኣጋር ሓኪም እውን ኣሎ። ኣብዚ ሕጂ ናይ ሓኪም ኣነ ስለ ዝኾንኩ ብዛዕባኡ እንታይ እንታይ ኣሎ፣ ኣጋር ሓኪም እንታይ ይገብር። ካልእ እውን ዝተፈላለዩ ግጥምታት እዩ ዘሎ። 100 ዓመት ናይ ደም ፈለግ ድብል ኣሎ። ካብ መበል 100 ዓመት ካብ 1890 ገለ ዝብል እዩ። ስለዚ ኣብቲ ናይ መስዋእቲ ግብሪ ዝብል ስታያት እኳ የብላን ብፍሉይ መስዋእትታት። እሶም እዮም ሕጂ እቲ ሓደ ሓደ ኣደነቕቲ መስዋእትታት ናይ ብፆትካ ስጋብ ሕጂ ካብ ሓንጎልካ ዘይከዱ ደለዉ ነዚኦም ከመይ ጌርካ ተቕርቦም ኢኻ? ሕጂ ዳርጋ ተደዓንቶ ወይ ድሓስቦ ዝነበርኩ ናብ ከምኢታት፣ ናብ ከምኢታት፣ ናብ ከምኢታት። እሱ እዩ እቲ ህይወት ናይ ተጋዳላይ ኲናት፣ እቲ ኲናት ደሎ ኣብ ህይወት ድሓልፍ እሱ እዩ እቲ ቀንዲ ክግለጽ ደሎ ማለት እዩ። ከመይ ገይሩ ይሓልፎ ነይሩ ንዑ ኢኻ ትገልጾ እምበር ኲናት በዚ ኣቲና በዚ ወፂና ከም ተወጊኦም ከም ዝተሰዊኦም ገለ ኣይኮነን። ኣብኡ እቲ ውሽጡ ዝካየድ ዘሎ ህይወታት እቲ ኲናት ምስ ተጀመረ እሱታት እዩ። ሕጂ ኣነ ኣንቶይ ድበልኩኻ ንዕኡ ዋላ ከምቲ ዝድለ ተኣኒንካ ኣይትግበሮ፣ ከምቲ ዘሎ እውን ፅሕፍ ፅሕፍ ኣቢልካ እንድሕር ኣፅኒሕካ እንታይ ትብል? በርከ እቲ ምርሳዕ ወዲ ሰብ ምስቲ ዕድመ እንዳረስዐ እዩ ዝመፅእ። ሕጂ እዛ ገለገለ ብፆትካ ክትረክብ ከለኻ ኣታ ኣብ ከምዚ ቦታ ከምዚ ክትብል ዝዝከረካ ዶ ገለ ብሉኻ። ካብ ሕጂ እውን ኣይዝከረንን እዩ ክንብል ጀሚርና ኣለና። ኣበይ ወዳይ ከመይ ይብላን እዩ። ከምዚ ከምዚ ብላ። ሕጂ ሲ ክመፅእ እቲ ምርሳዕ ዝብሎ ሲ ፈትዩ ፀሊኡ ክመፅእ ስለ ዝኾነ እንድሕር ኣብዚኣ ተፃሒፋ ፀኒሓ ግን ዋላ ሓንቲ ክስታይ ክትከውን ኣይትኽእልን። ከምዛ ሕጂ ናይዛ ኣምፅኣትና ዘላ ናይ ወያነ ኣጋጢምዎም ዘሎ ቅድሚ 22 ዓመት ዝተፃሕፈት ስለ ተፃሕፈት እያ ሕጂ ከማ መዛረቢት ኮይና ዘላ ማለት እዩ። ስለዚ እቲ ተተሪፉ ዘሎ እውን ከምኡ ዓይነት ጆት እንዳገበርካ ክትከይድ ከለኻ እቲ ዝበለፀ እዩ ማለት እዩ። እሞ እናፀማሙቕና እውን ክንከይድ ትዕላልና። ካብዛ መፅሓፍ እዚኣ ኣስፊራቶ ዘላ ታሪኻዊ ሰነድ፣ ትዕዝብትታት ናይ ጉዕዞ ታሪኽ በብእዋኑ ዝስንዶም ዝነበርካ ክተርፍ የብላን ትብላ ነጥቢ እንተላ፣ ካብኣ ትጠቕሰልና ትኽእል ዲኻ? ኣሎ። ሕጂ እወ ተማሂርና ድብል ኣሎ። ሕጂ ኣብዚ ሓንቲ ንእሽተይ ኣላኒ። መስመስታ ቀይሕ ባሕሪ ካብ ሕልሞም ከይተኸወለ ኩሎም ዘርኢ ኢትዮጵያ ድጉላት ሓዊ እዮም ሓሊፍና ንጽንሓዮም ትብል ኣላ እዚኣ ሕጂ። ዝኾነ ዓይነት ስርዓታት ክመጹ ይኽእሉ እዮም ማለት እዩ። ስርዓታት ቀወምቲ ይኮኑን። ስለዚ ምስ ዝኾነ ዝመጽእ ስርዓታት ዝተፈላለየ ትኽተሎ ናይ ፖለቲካ መንገድታት ኣሎ ማለት እዩ። ስለዚ እዚኣ ጆት እየ ገይረያ ዘለኹ። መስመስታ ቀይሕ ባሕሪ ካብ ሕልሞም ከይተኸወለ። እዚ ኩሉ ነገር ኣምፂልና ዘሎ ምስ ኢትዮጵያ ይኹን ዋላ ብጣዕሚ ተጠቂስናዮ ምስ ኣሜሪካ ማለት እዩ። ስለዚ መስመስታ ቀይሕ ባሕሪ ካብ ሕልሞም ከይተኸወለ ኩሎም ዘርኢ ኢትዮጵያ ድጉላት ሓዊ እዮም ሓሊፍና ንጽንሓዮም። ምስቲ ዓንቶይ ዝበልክዎ እዩ ማለት እዩ። ኣየቕስነናን እዩ እዚ ስትራቴጂ ክሳብ ዘሎ ማለት እዩ። ስለዚ ብሰላም እንተኾይኑ ዝበለጸ እዩ። መንግስቲ ኤርትራ ከዓ ኩሉ ግዜ መጀመርታ ሰላም ብቕድሚኡ፣ እቲ ሕጂ ሓይሊ ከዓ ብድሕሪኡ ገይሩ ክኸይድ ኣሎ ማለት እዩ። እዚአን ደይተረፋ እየን። ሰላም እቲ መጀመርታ ትቐድም፣ እንተደይኮነ እቲ ሕጂ ሓይሊ ብቕድሚኻ ክህሉ ኣለዎ። ኣንቶይ እውን ጠቒሰዮ ነይረ፣ ሓይሊ ክህልወካ ኣለዎ ክትነብር ኣብዚ እንተኾይንካ ማለት እዩ። ስለዚ ምስ ኩሎም ስርዓታት ኢትዮጵያ ከምዚ ዝበልኩኻ ሎሚ ዘሎ ስርዓት ደሓን ክኸውን ይኽእል እዩ፣ ጽባሕ ድመጽእ ንፈልጦን ኢና ማለት እዩ። ስለዚ እዚኣ ቀይሕ ባሕሪ ትበሃል ከዓ ካብ ዓይኖም ስጋብ ዘይተኸወለት፣ ኩሉ ግዜ ሓሊፍና ክንጸንሕ ጥራሕ እዩ ዘለና። ኩሉ ግዜ ተደጎሉ እዩ ዝጸንሕ ማለት እዩ። እዚኣ እውን ጽቡቕቲ ኮይና ተሰሚዓትኒ ማለት እዩ። መዓዝ ጽሒፍካ እዚኣ? እዚኣ እውን 5/2000 ዓሰብ እያ ከማን እዚኣ። ኣብ ዓሰብ እያ? ኣብ ዓሰብ። ቅድሚ 21 ዓመት እያ እዚኣ እውን። ልክዕ፣ እዚኣ ከማን። ጽቡቕ እዩ። እሞ ሕጂ ከም ዘለኻ ሞያ ናይ ጥዕና፣ ኣብቲ ናይ ጥዕና ሞያኻ ዘለኻ እሞ ጥዕመካ ዶ ንክትጽሕፍ ዝኾነ ሃገራዊ በርክቶ ከተበርክት ብመንገዲ ጥበብ ከመይ? እዋ፣ እዚ ዋላ ሓንቲ ምኽንያት ኣይትገብሩሉ፣ ነብሰይ ክጥብር ኣይክእልኒ። ድኽመት ኣሎ ማለት እዩ። ስነ ጥበብካ ቅኒ እንተደልካ ኣይትመጸልካን እያ። ቅኒ እንተልካ ግን መጸልካ እዩ ማለት እዩ። ስለዚ ዓቲበ ሒዘ ሎም መዓልቲ ከምዚ ክገብር እየ፣ ጽባሕ ከምዚ ክገብር እየ ኢለ ገለ መለሲ፣ እሱ ዘይምግባር እዩ። መደብ እንድሕር ኣውፂኻ፣ ድሌት ጥራሕ ኣይከውንኒ። መደብ ኣውፂኻ፣ ክስታይ ናትካ ድሌትን መደብ እንተደይ ተዋሃሂዱ ክኸውን ስለ ዘይክእል መደብ ከተውፅኣሉ ኣለካ። ግን ከምቲ ናይ ቀደም ክኸውን ኣይክእልን እዩ። ሓደ ውጥጠካ ብገለ ገለ መፀካ ፋሕ ዘብለልካ ገለ ዝተፈላለዩ ነገራት ናይ ህይወት ነገር ስለ ዘጋጥመካ ነቲ ሓሳባት ፋሕ የብለልካ ማለት እዩ። እንደገና ከዓ ክትምለስ ኣብቲ ሙድ ከዓ ቁሩብ ግዜ ትወስድ ተደይ ኮይኑ፣ ግዜ ሲ ድሕር ተጠቂምካሉ ሲ ኣሎ፣ ሙሉእ ሙሉእ ኣሎ። ሕጂ ናትካ ድኽመት ኢኻ ክትብሎ ትኽእል። ነብስኻ ምንቃፍካ ጽቡቕ እዩ ኩሉ ግዜ። ጽቡቕ ብርሃት ዮሴፍ። ናይ ሓደ ሃገር ቀጻልነት ዋሕስ ሰንሰለታዊ ሓረግ ቀጻልነት ወለዶታት እዩ። ስለዚ ምስቲ ብግጥማዊ መልክዑን ዝገጠምካዮ ቅድሚ 20 ዓመት እውን ረኣይዎ ግጥሚ ዘበርከትካ ኣቐዲምና እውን ዝጠቐስናዮ ምስ ብሕጂ ዘሎ መጻኢ ኩነት ናይዚ ሃገር እውን ኣብ ግምት ምእታው ናብ ውሽጢ ሃገር ንዘሎ፣ ናብ ውሽጢ ንዘሎ መንእሰይና ብሓፈሻ ንሓፋሽ ህዝብና፣ እንታይ ዓይነት መልእኽታዊ ዋሕዚ ኢኻ ተመሓላልፈሉ? ኣይ፣ ንህዝቢ ኤርትራ እኳ ከምዝን ከምዝን ኢልካ ለወባታት ከሳ ክትገብረሉ ይትኽእል ኒኻ። ኩሉ ውሽጣውን ከባብያውን ዓለማውን ኩነታት ኩሉ ዳርጋ እቲ ሰብ ህዝቢ ኤርትራ ጨቢጡ ሒዝዎ እዩ። ዋላ ሓደ ኣብ ፖለቲካዊ ክስታይ ዘጠራጥር የለን እቲ ህዝቢ። እንታይ ክመጽእ ምዃኑ እንታይ ኩሉ ይፈልጥ እዩ። ሎሚ ሜድያ ካታተሉ ኩሉ ነገር እዩ። ስለዚ ከምዝን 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 ኢልካ ሕጂ ኣነ ከም ክስታይ ኮይኑ ክዛረብ ኣይክእልን እየ። ተዓንተው እዩ ዝበልክዎ ግን ስጋብ ኣብዚ ከባቢ ክሳብ ዘለና ፈቲና ጸሊእና ሓይሊ ክህልወና ኣለዎ፣ ጉማ ክንከውን የብልና እንድበልክዋ ብኣ እኽልቲ ኮይና ትስምዓኒ። እንታይ ይውዳእኒ እታ ሕጂ ኸ ይውዳእኒ፣ ሕጂ ዶ ይውዳእኒ ክትብል የብልካን ማለት እዩ። እቶም ዝፍትኑኻ ዘለውስ ክትርብርብ እዮም ከምኡ ዝገብሩኻ ዘለዉ ነው። ትደምፁልካ ዘሎስ ክትርብርብ እሞ ኢድካ ክትህብ እዩ። ስለዚ ንስኻ ምስኦም ክትርብርብ ክትረባረብ ጥራሕ እዩ ዘለካ ማለት እዩ። ሓደ ሰብ ወይ መንግስቲ ድዩ ዋላ ዝኾነ ጉጅለ ዘይናቱ ክወስድ ከማን መስዋእቲ እንዳኸፈለሲ፣ ዘይናቱ መሬት ክወስድ፣ ሃብቲ ክወስድ መስዋእቲ እንዳኸፈለ፣ ዋና ደኣ ዕፅፊ ናቱ መስዋእቲ ዘይትኸፍለሉ ምኽንያት እንታይ ኣሎ? ከምኡ እዩ፣ ክትከፍል ጥራሕ እዩ ዘለካ። ንዘይናቱ ክወስድ እንዳኸፈለ ህይወትሲ ንናትካ ህይወት ዘይትኸፍለሉ ምኽንያት ዋላ ሓንቲ የለን። ስለዚ ኤርትራ ኸዓ ዋላ ዕማኾ ዝኾነ ቁፅሪ ህዝቢ ይሃልወና፣ ዋላ ሓንቲ ፀገም የብልናን ማለት እዩ። ሕሉፍ እዩ። ኣብ ገድሊ ሓሊፉ እዩ። ዋርሳይ ከዓ ናይዞም ጭፍራ ከዓ ኣርእይዎም ስለ ዝኾነ ከምኡ እዩ ክቕፅል። ሕጂ እውን ከምኡ እዩ ክቕፅል። ዋላ ሓንቲ መሬቱ ተተንኪፉ ሰላም ዝቐስን ህዝቢ የለን ማለት እዩ። ስለዚ ንህዝቢ ኤርትራ ዋላ ሓንቲ ዘመሓላልፎ መልእኽቲ የለን። ኩሉ ይፈልጥ ስለ ዝኾነ በዚ እያ ዝብል። ኣነ ግን ኣብ መወዳእታ በናይ ኣርባዕተ ነጥቢ ክትገብረልና ምደለኹ ቦታ ጉማ ዝበልካያ፣ ግጥሚ ብኣ ክንዛዝም ደስ ምበለኒ ምስ ኩሎም ተኸታተልትና። ቦታ መወዳእታ ዝበልክዋ ሕጂ እውን ዓለም ክሳብ ዘላ፣ ዓለም ክሳብ ዘላ ፈቲና ጸሊእና ኣብ ዝቐራን ዞና ቀርንኻ ምብላሕ እዩ ኣየዋፅኣናን እዩ ጉማ ትብል እዚኣ ማለት እዩ። በዚኣ ክዓጽበል ማለት እዩ። ኣዚና፣ ኣዚና ብስም ኩሎም ተኸታተልቲ ኤርትሪያን ሜድያ ኔትወርክ ኢና ነመስግነካ። ስነ ጥበበኛ መብራህቱ ዮሴፍ ጃንካርሎ፣ ሓርበኛ ይነብርኒ ታሪኸይ ዝውረስ፣ ኣዚና ነመስግን። ዝኸበርኩምን ዝኸበርክንን ተኸታተልቲ ኤርትሪያን ሜድያ ኔትወርክ፣ ንስነ ጥበበኛ መብራህቱ ዮሴፍ ጃንካርሎ ዕዱምና ጌርና ሎሚ ምሳኹም ክነራኽቦ ጽናሕና ትሕዝቶ ኣብዚ ዛዚምና ኣሎና። ተኸታተልቲ ኤርትሪያ ሜድያ ኔትወርክ እውን ኣዚና ኢና ነፍቅረኩም። በቲ ኩሉ ትከታተልዎ ዘለኹም፣ በቲ ኩሉ ትቡና ዘለኹም ግብረ መልሲ፣ ርእይቶ፣ ሃናጺ ሓሳባት ብጣዕሚ ኢና ነመስግን። ኣብ ቀጻሊ ድማ ከምዚኦም ዝኣመሰሉ ፍልይ ዝበሉ ጋሽ ከነምጻልኩም ኢና። ንሕጂ ደጊምና ንመብራህቱ ዮሴፍ ብስም ኩልኻትኩም ተኸታተልትና ነመስግኖ። ምሳኻትኩም ጸናሕና ብምድላውን ብምቕራብን ዮናስ ኣብርሃም ገርኣልፋ እየ። ሰኣላይ ፊት ንፊተይ ዘሎ ሰሎሞን ደበሳይ፣ ብየማናይ ጎነይ ዘሎ ካልኣይ ሰኣላይና ድማ ሚካኤል ሕዝቅያስ ኢና። ክሳብ ከምሎም ኣብ ዘዘለናዮ ብሩህ ቅነ ተኸታተልቲ ኤርትሪያን ሜድያ ኔትወርክ። ምርምር ብጻይ ገምግሞ ጉዕዞኻ፣ ናህርኻ ወንጭፍ ዘክር ጀጋኑኻ። ሙሉእ እዩ ስንቅና ገና ክንብገስ ከለና፣ ጥጡሕ መንገዲ ተጸበናን ክንበጽሕ ኣብ ዓወትና። ዋጋ ዕዳጋ ኣይኣተናን ህንጥይነት ረቢጹና፣ ኩሉ ዕንቅፋት ክንሰግሮ ዓይነቱ ከይገደሰና። ነዋሕቲ ጉዕዞታት ዝመልኡ ባህልኪ፣ ብርቱዓት ውግኣት ኣዝዮም መረርቲ፣ ተኹሲ ናይ መዳፍዕ፣ ታህዲድ ናይ ነፈርቲ፣ ጽንኩራት እዋናት ንሞራል ፈተንቲ። ሓደ ካብ ሓደ ዝሓለፈ እዩ ክጅምሮ ካብ ምዝላቕ ንነጆ። ሃሚ ቡምባ ሰምሃር ዓዲ ያዕቆብ ኣብ ነብሱ ዝሒሉ፣ ኣብ ሰልሚ ጨው ናይ ሰሊና ተሸኺሉ፣ ብሰንሰለት ናይ ታንኪ ተማታቲሩ፣ ምስ ሓይሉ ከም ዝወጸ ኲናት ዒላ በርዒድ እዩ መስኪሩ። ጉዕዞ መዓሚደ ሕጂ ንዘክሮ ብመንፈስና፣ ንሳተን ብዕስለ ታንኪ ብጎላጉል ዘራጊቶ ክመስል ደሮና፣ ኣይሕለሎ ጎኒ ጎኒ ክከታተሎ ብዘጥዕሞ ክሕምሽሾ፣ ዝሓዝካ ሒዝካ ርክብ፣ ዝሓዝካ ሒዝካ ርክብ፣ ካልእ ትንፋስ ዘይብላ መልእኽቲ ናይ ሬድዮ። ኣየወ፣ ኣየወ፣ ብጻይነት ምሉእ ትርጉም ኣልቢሶማ ሓሊፎም፣ ኣብ ርእሲ ስኸሞም ስኸም ብጻዮም ደሪቦም፣ ኣነ ክጸሚ እስኻ ርወ፣ ኣነ ክጠሚ እስኻ ጽገብ፣ ኣነ ክስዋእ እስኻ ሰዓብ እናተባህለ፣ ብራሾ ማይ ብመኽደና ክትመቓቐል፣ ጽማቕ ፈርሲ ተሰትዩ ኣቑጽልቲ ተሓይኹ ወራራት ክምከት፣ ሓንቲ ዓጽሚ በብታራ ክትምንጨት። ኣየወ፣ ኣብቲ ርሱን ኲናት የዕጽምታ ተሴራ ደማ ዛሕዛሕ እናበለ ኣትኪላ ክትጫፋለቕ፣ ገለን ኣብ ናይ ሳንጃ ጉድጓድ ቆመንኣ ተዓጻጺፋ ክትቅበር፣ ገለን እምኒ ጥራይ ተጨሪሕዋ ንቡር ከይረኸበት፣ ዓወት ንሓፋሽ፣ ዓወት ንሓፋሽ ለወባ እዩ ነይሩ። ኣብ መጨረሻ ህሞት ናይ መስዋእትነት ሓርበኛ ይነብርን እዩ፣ ታሪኹ እዩ ዝውረስ። እዋይ ክመርር ኩነት ዝተሰግረ፣ ብውዲት ሓያላን ተሸንከረ። ሚዛን ሓይሊ ኣንጻርና ምስ ዘበለ፣ ኣብ እቶ እቶ ምዝላቕ ምስ ተባህለ፣ ሓድሽ ኲናት ምስ ሶቭየት ተጀመረ። ተናወሐ እቲ ኲናት እውን ቀጸለ። እዚ ግን ሰረት ኣለዎ ካብ ዝሓለፈ። ህዝባዊ ሓይልታት ክትብገስ ካብ ባዶ ኢዳ፣ ኣብ መኣዝንካ ዘጥፍእ ጎላጉል ምድረ በዳ። ከዋኽብቲ ክትጽበ ኣንፈት ናይ ጉዕዞኻ፣ ነዊሕ ጉዕዞ ኣብቲ ርሱን ሑጻ። በቃ የእኪልና ኢለን ኣእጋር ባዕለን ክዕጸፋ፣ መስተንክር ታሪኽ እዩ ተፈጺሙ ብሓሊማ መሬት ዳንካልያ፣ ኣብ ሰሜናዊ ባሕሪ በዓላ ጎዳጉዲ በዓቲ ተሓቢእኻ። ብቕድድም ተደቢርካ ክስተ ደም ናይ እንስሳ፣ ብሰንኪ ማይ ጽምኢ ዝተሰውኡ ኣለዉ፣ ካብታ ናይ ሓባር ስጉሚ ብትዝታ። እዚ ኩሉ ግን ካብ ምንታይ? እዚ ኩሉ ግን ካብ ምንታይ እዩ? ዘይዕጸፍ ኪዳን ኣትዩ ሓፋሽ ህዝቢ፣ ድልድል ናይ ሓጺን ኮይኑ መሰጋገሪ፣ በኹሪ ገዛ ሕሳስ ልደ ወፊኑ መስዋእቲ፣ ካብ ቁንጣሮ እቶቱ፣ ካብ ጎደሎ ደሞዙ ወፊኑ ክትዓቢ፣ ምስ ደቁ መኺሩ ብትሕቲ ጽላል ገረብ ኣብ በዓቲ፣ ልዕሊ ኩሉ ስምረት ጠሊቡ ከይዕንቀፍ ቃልሲ። ነዚ ኩሉ ዕንቅፋት ተሳጊረን ናይ መጻኢ ዝረኣያ ኣዒንቲ፣ ናይ ሰብ ኣይበሃላን እየን እንትርፎ ናይ ንስሪ። እንታይ ዝበለ እምነት ሞራል ነይሩ ዘይብሉ መስፈሪ፣ ብዓይነት ተሸፊኑ እቲ ዋሕዲ ቁጽሪ፣ ብቆሎ መሸላ ክስገር መሪር ኲናት ግልዕ ገረግር ኣስመራ ብትሪ። ነዚ ኩሉ ዕንቅፋት ተሳጊሮም ሰውራ ናብ ዘብጽሕዎ፣ ኣብ መንጎና ኣለዉ ተጋደልትን ህዝብን፣ ይሰማዓዮም ክብሪ፣ ይሰማዓዮም ክብሪ። ውልቃውነት፣ ውልቃውነት ኣይፈልጣን እዩ ቀዳድያ ጅብኡ፣ ጥቕሚ ገንዘብ ረሲዕዎ እዩ ሳዕቤኑ ፈሊጡ፣ ቅድም ንዓይ ምባል ኣንጻር እዩ ንባህሪኡ፣ ቀንጠመንጢ ይስድዕዎን እዮም ኣየውረስዎን ዝሓለፉ ቅድሚኡ። ሓርበኛ ይነብርን እዩ፣ ታሪኹ እዩ ዝውረስ። ተሪር ፍሕሶ ጀብሃ ፈታቲጉ፣ ብስሙር ስሉስ ሓይሉ ናደልዲሉ። ህዝባዊ ሓይልታት ተጠሚቑ፣ ብዓይነ ሸፊንዎ ዋሕዲ ቁጽሩ፣ ምጽፋሩ ጀመረ ንምኽኣል ርእሱ። ሃንቀውታ ህዝቡ እንሆ ተመስጊኑ። ከመይ ኢለ ክርስዖ ውግእ ሕድሕድ ናይ 81፣ ብሰንኪ ናይ ረብሓ ጉሩዛት ጉዕዞኦም ሸንኮለል። ተወስደ መልሲ ዘለዎ ስጉምቲ ድሕሪ ሕሉፍ ዓቕሊ ሸለል። ብጥይት ተቋላሊባ ደቂ ኤሪትራ ሽደን፣ ሓው ንሓው ከይተረፈ ተጨኻኺና ዝወጸት ካብ ሓንቲ ማህጸን። ስምዒት ህዝብና ዝተንከፈ መሪር ሓዘን፣ ሃገር ዝመርሓ ሓንጎል ቀቢርና ዕላማ ገዲድወን። ኮረኮን፣ ኮረኮን ሳግም ወሊዳ፣ ብረት ኣንጻር መግዛእቲ ብሓልሓል ተፈጺሙ ብሓበን። እዚ ኣኸለን፣ እዚ ኣኸለን ኣልጊቡ ሰዓበ ሻድሻይ ወራር ሓንሳብ ንሓዋሩ። ኣብታ ዓለም ምስ ረብሓኣ ዝኾነትሉ፣ በይንና ምስ ናይ ደርጊ ዘርያ ዝቖምናሉ፣ ናይ ገለ ደገፍትና ከይተረፈ ዝተጠለምናሉ፣ ተፈቲንና ኢና፣ ተፈቲንና ኢና ከም ወርቅዋ ሓዊ ክሳድና ዘቕናዕናሉ። ስሉስ ኪዳን ዓደን ሞስኮ ትርቡሊ፣ ቀመማዊ ጋዛት ከም ፍሊት ንሃመማ ከም ቆጽሊ ሓጋይ ከርግፋና ብሕልሚ። ዳንኬራ ፍርዲ ማኒፌስቶ ኣስመራ ከልግሶ ወግዒ። ሓፋሽ ህዝብና ከዳዕ። ጉራ ኣጽዋር ሲሶ ሰራዊት ከየሰንበዶ ታሪኻዊ ጭርሖ ናይቲ እዋን ብድሆ፣ ብድሆ ብግብሪ ኣራጺሙ ሓምሸሾ። ሓርበኛ ከሞ ዕጽፍጽፍ ከም ገመድ ጥውይውይ ከም ስልኪ፣ ሕንጢሾ ምስ ኮነ ንብዓት መሪር ትኪ፣ ዓሰርተ ምስ ሓደ ምስ ዘድክም ሃልኪ፣ ምጽልግልግ ዓይኒ ቆራዕራዕ ናይ ብርኪ። ዘበነ ርጅላ፣ ዘበነ ርጅላ ሓምሊ ዘይርሳዕ ዕርቃን ተደሚርዎ ሰውነት ብጥሜት ተገሪፉ፣ ጋርሳይ ስርነካ ኣሪ ተጋዳላይ ኣብ ጎቦ ተሰሊሙ። ኣታ፣ ኣታ እንታይ በሊዑ እዩ ኣጉናዝ ዘውጾም ዝነበረ ሰማይ ጠቀስ ጎቦታት? እንታይ በሊዑ እዩ ብርሃን ጸሓይ ወርሒን ከዋኽብቲ ደሚሩ ዝቐዶም ዝነበረ ካናለታት? እንድዒ ናይ ህላወ ሕቶ ዘረጋገጹ 81 82 ፍሉያት መድረኻት። ሓርበኛ ግን ኣይነብርን እዩ፣ ታሪኹ እዩ ዝውረስ። ምስ ደርጊ ፋሽስቲ ገረን ሸራ ወፍሪ ቀይሕ ኮኾብ ተፈሪድና። ናይ ተሓኤ ውዲት ንጥበረ ኣእዳው ዓመት ኣብ ደምና ተነኽራ እሳት ፈነዋላ ንኤሪትራ። ኩሉ ጽንዓት ሓሊፉ ናብዚኣ። ሰላሕታ፣ ሰላሕታ ወራር ህጁም ተሰሪዓ ምስ ናይ ምግቢ መደብ ሓሙሽተ ወርሒ መመላእታ ዘፍሬቶ ግን ኣይነበረን ከም ዝሓለፋ ወራራት ተቖጺራ እያ ሓሊፋ። ብሌን ኣዕንቲ ነጢቖን ሽኮ ኣእጋር ተንጠልጢለን ስጡም ቆርበት ብናፓልም ተጠቢሱ ክሽትት ቃሬት ሽክና ተጠርሲሙ ሓንጎል ክፈራተት ገና ይሽቅላ ኣለዋ ዝተረፈ ኣካላት ክሳብ ዘላ ህይወት። ቀዳማይ ቦታ ኣብ ናይ ኲናት ምዕራፍና ታንኪ ብታንኪ ጎላጉል ውቃው ደምሲስና መመኪሒት ጸላኢ ባረንቱ እምባሕ በልናያ። ባሕሪ ነጋሽ፣ ባሕሪ ነጋሽ፣ ያኢ ምርብራ ባረንቱ ሓይሊ ሻዕብያ ተዳኺሙ ተባሂሉ እቲ ስሱዕ ጠባዩ ብሃታ ሃታ ወፍሪ ባሕሪ ነጋሽ ኢሉ ኩሽማን ብጎላጉል መካናይዝ ደማሚሩ እቲ ኣልፋን ኦሜጋን ደርቆሶ ነዊሕ ጽንኩር ጉዕዞ ካብ ምዕራብ ተወርዊሩ። ሩባ ኣልጌን፣ ሩባ ኣልጌን ዒላ ጻዕዳ ሽግለት ተዛረባ። ሰብ ካብኡ ይወጽእ እምበር እናረኣየ ናብኡ ክኣቱ ዘይእመን ጸሊም ትኪ ድሙቕ ሃልሃልታ ናይ እቶን። ቡምባ ናይ ነፈርቲ መሬት እናንቀጥቀጡ ርሑሳት ኣግራብ ዓዳይ ክነዱ ካብ ሱሮም ክብርቀቑ ርሱናት ጅላድ ሓጻውንቲ እናፋጸዩ ሓጨልጨል ናይ ታንኪ ቡምባ ኣድራጋ ክጎስዑ ቀያሕቲ ዕርድታት ንሰዓታት ኣየድፈሩን ነቲ ዕሱብ ጨፍሊቑ ማርኾ ከም ልማዱ። ሓርበኛ ኣይነብርን እዩ፣ ታሪኹ እዩ ዝውረስ። ካብ እውጅ ወራር ኮይኑ ብሰላሕታ ተመኪቱ ናብ ዘይምቹእ ቦታ። ናብቲ ጎላጉል ውቃው ገምገም ማርሰይ ምዕራብ ተወርወርና ባረንቱ ከርሳ ባሕሪ ነጋሽ ደግሲ ስዕረት መልሳ ቁጽሪ ወራር ኣብቂዑ ድሕሪኣ። ናደው፣ ናደው ብሓቂ ነጥቢ መቐይሮ ጎብለል፣ ጎብለል ናይ ዞባና ብዘይ ምግናን ናይ ምልእቲ ኣፍሪቃ ኣብ 88 እምበር ሕሉፍ ቅያ ፈጺምካ። ዝጸመማ የእዛን ከፊታተን ሓቅነትካ፣ ዝዓወራ ኣዒንቲ ከፊታተን ሓቅነትካ። ሬጋን ጎርባቸው ብሰላም ብሰላም ይለልዮም ብሓይልኻ። ይዝከረኒ እቲ ዝብለኒ ብቲ ርሱን ጓይላኻ፣ ጉሕጓሕ ኣፍካ ነቒጹ ተለኺቱ ድምጽኻ፣ ብባሩድ ተበኪሉ ኣየር ከባቢኻ፣ ናይ ዲኡቶን ናፓልም ክሽልብበካ፣ ጎቦ ትወጽእ ጎቦ ጸንሓካ፣ ጎቦ ትወጽእ ጎቦ ጸንሓካ፣ ሳምቡእ ፈረስ ደታ ተቐይሩ ሳናቡእካ። ከመይ ጌርካ ሰጊርካዮ ነዚ ኩሉ ደይ እታ ሓቂ ጨቢጥካ? ምጽዋዕ፣ ምጽዋዕ ብሓቂ ጎረሮ ናይ ጸላኢ። መድረኽ ኣኺሉ ተወሲኑ መዓልቲ፣ ኲናት ለሓመ ካብ ከባቢ ናብ ውሽጢ ባጽዕ ብለይቲ። ተራ ናይ ግዜ ኣብ ኲናት ተርጒምዎ ተጋዳላይ፣ ፍጥነትን ውህደትን ኣደኒቑ ምሩኽ ታሕተዋይ ላዕለዋይ። ድሕሪ ዕዳጋ ናበይ? ድሕሪ ዕዳጋ ናበይ? ወጥሪ ኮነ ብጸላኢ ብህዝቢ፣ ብከኣሎ ግን ውዱእ ነይሩ ክስገር ጽርግያ ጧሎ ተሰሊና መዓስከር ኔቪ። እንታይ ስምዒትን ትዝታን ኮን ፈጢሩ ኸውን ኣብታ ታሪኻዊት ሰሊና? 77 ብኣካል ዝነበሮ እቲ ካልእ ዝሰምዐ ታሪኻ። ሰምናን ታንክናን ንተሓወስ፣ ሰምናን ታንክናን ንተሓወስ ንዝብል ተመሊስዎ እልልታ። ሓላፍን ተራን ብማዕረ ተገደመት ስርሒት ፈንቅል ኣሰይማ። እንታይ ዝበለ ረስኒ እዩ ሓጺን ዘምክኽ ሃገራዊ ወኒ ረጋጊጽዎ ሓሊፉ ታንከኛ ንዓሰርተታት ፋጎት ናይ ጸላኢ ታንኪ። ብምንታይ ይገለጽ? ብምንታይ ይገለጽ ምስንጣቕ ናይ ቀጣን ስጋለት ኣብ ኣፍ ልብኻ ኣብ ክሳድካ ዝበጽሕ ናይ ባሕሪ ጥልቀት ብሬን መትከሊ መሬት ተሳኢንዋ ብሽንጢ ብመንኮብ ተተኮሰት ርእሲ ብዘይድፋዕ ተበጃ ኣብ ባሕሪ ኣንሳፊፋ መከተት። ዕጥቂ ምስ ብረት ክትሕምብስ ኣጸጋሚ ደም ክዝለል ብማይ ናይ ባሕሪ ቁስሊ ብጨዋም ማይ እናተበልዐ ክደሚ ሰብነት ጻዕዲ ክርዲዱ ብቁሪ እንታይ ዘይሰገርካ ከይጎድል ሃገራዊ ክብሪ። ቃልሲ ነብሪ በጽፋርካ ዓለም ኮይንዋ ትንግርቲ ምስቲ ተሪር ፈልሲ ባሕሪ ተዋሃደ መጥቃዕቲ ተምሳል ዳዊት ጎልያድ ጃላብኻ ምስ መራኽብ ተዋጋእቲ እፎይ በልካ ኣብታ ታሪኻዊት ርእሲ ምድሪ። ነዝስ ነዝስ ክንዲ ብዙሑ ደም ይፍሰሶ ልክዕ ክብሪ ተባህለ ኣብቲ ደንደስ ባሕሪ ጃላቡኻ ንደሴታት ተወንጨፋ ወኒንወን በዓል ርስቲ። ሓርበኛ ኣይነብርን እዩ ታሪኹ እዩ ዝውረስ። መርምር ብጻይ ገምግሞ ጉዕዞኻ ናህርኻ ወንጭፍ ዘክር ጀጋኑኻ። መርምር ብጻይ ገምግሞ ጉዕዞኻ ናህርኻ ወንጭፍ ዘክር ጀጋኑኻ። ዓቕሚ ስኢነ ክገልጾ ናይ ሰሜናዊ ባሕሪ ጊንዳዕ ኩበ እንዳ ስጋ ከምዚ ኢለ ክሓልፎ ቅር ይብለኒ መስተንክር ቅያ። ድሕሪ ዝኸ ናበይ? ድሕሪ ዝኸ ናበይ? ኣብ ኣርብዓታት ዶብ እንዳማታ ዝሰገረ ሰንካም እግሪ፣ መረብ ተሸጊጡ መምለሲ ክትስእን ከተዕነኒ፣ ብዓጸፌታ ኢዳ ክትፍደ ብነድሪ፣ ንደቡብ እዩ ነይሩ ጉዕዞና ብዕሊ። ሰንዓፈ ዓዲ ቀይሕ ድግሳ ሰገነይቲ፣ ዘይተጸበየ ኣይኮናን ሓለንጊ ባጽዕ ሓልዩ መዓልቲ። ቁርሲ ምሳሕ ገይርወን ከም ልማዱ፣ ብርቱዕ ምርብራብ ተሳጊሩ፣ ሓፋሽ ህዝብና ክሳድ ክሳድ ሒዙ፣ ብበትሪ ብረት ጸላኢ ማሪኹ ከም ልማዱ። ኣንታ ናይ ድሌት ሰብ፣ ኣነስ መግለጺ ስኢነሉ እቲ ቅያኻ፣ ኣርእስቲ ሂበያ ኣለኹ ንዓለም ተጋዳላይ ዝብል ክትጽሕፈልካ በብቋንቋ። ያኢ ምቑራስ ሕብስቲ ኮይኑ ዳንካልያ ምስ ኢትዮጵያ፣ ተረሲዑ ድዩ ኣይርዕምን ናይ ህዝቢ ኣብያ። እንሆ ብምልእታ ዳንካልያ ጠቕሊሉ ሒዝዋ፣ ኲናት 30 ዓመት ኣይፍቀድን'ዩ፣ ስድሪ መሬት ትኹን እምበራጦርያ። በል ሓፋሽ ህዝቢ ኤርትራ፣ ሓንትን ተራርን መድረኽ ሰጊርካያ፣ ዳግማይ ኣጠሚቕካየን ዝተረፋ ከተማታትካ፣ ብሓይልኻ፣ ብሓይልኻ ኣኽቲምካዮ ሽግር ናይ ህዝብኻ። እንሆ ምልእቲ ነጻ ኤርትራ ጌርካያ፣ እንሆ ምልእቲ ኤርትራ ነጻ ጌርካያ፣ ባንዴራኻ ኣብለውሊባ። መጻኢት ሓዳስ ኤርትራ፣ ዳግማይ ከይትድፈር ክብራ፣ ታሪኽ፣ ታሪኽ እቲ ተሪር ግንቢ ንመጻኢ ወለዶኣ። ነባሪ ታሪኽ እምበር ነባሪ ህይወት የለን። ሓርበኛ ኣይነብርን'ዩ፣ ታሪኽ እዩ ዝውረስ። ሳሕል መቓብር ደርጊ ተነቢና፣ ሓያል መስዋእቲ ተሓቲትና። ናደው ተደምሲሱ ተገምጊምና፣ ባጽዕ ተሳሊጡ ደቡብ ኣልሒምና፣ ሓራ ኮይና መላእ ኤሪትራና። ዓለም ትመሃሮ ፍረ ጽንዓትና። መርምር ብጻይ ገምግሞ ጉዕዞኻ፣ ናህርኻ ወንጭፍ ዘክር ጅጋኑኻ። መርምር ብጻይ ገምግሞ ጉዕዞኻ፣ ናህርኻ ወንጭፍ ዘክር ጀጋኑኻ።